ጓለይ ንግዜያዊ ዘመን ርግበይ ለዋህ ኢኺ። ዘመን መልሕቕካ ደልድል፣ ፍጡራት ኣይትበድል፣ ዕፎይ ንሰማይ ብረሪ፣ ደሃይ ክበስር። ዘመን መርገጺኻ ደልድል፣ ፍጡራት ኣይትበድል፣ ዕፎይ ንሰማይ ብረሪ፣ ደሃይ ክበስር። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎም ዜናታትን ትንተናን ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ንመደብና ድማ ላይክ ምግባር፣ ብሼር ምግባር፣ ርእይቶኹም ብምጽሓፍ ክትጅምርዎ ንዕድመኩም። ከምኡ እንተገይርኩም ድማ ናብ ብዙሕ ሰብ ከም ዝኸይድ ይኸውን። ድሕሪ ሕጂ ድማ ሓዳሽ መደብ ካብ ነፍሲ ወከፍ ቪድዮ ከምዚ ሕጂ ዝገብራ ዝጸሓፍኩሞ ኮሜንት እተን ዝበለጻ ወይ እውን ከም ሕቶ መጠን ዝመጻ ኣብ ትቕጽል ቪድዮ ናተይ ሪኣክት ክገብረሉ እየ። ስለዚ ናቱ ፕሮግራም ሎሚ ጀሚረ ኣለኹ። ድሕሪ ሕጂ ድማ ዘዝበለጸ ሕቶ እንተሎ ወይ እውን ኣገዳሲ ነጥብታት ኣብዚ ኣብ ክፋል ናተይ ኣብ መወዳእታ ብዛዕባኡ ዲስካስ ክገብር እየ። ምኽንያቱ ቀጻሊ ኣብ ኦንላይን ስለ ዘይንራኸብ ዘለና እቲ ሕቶታት ናትኩም ርእይቶታት ናትኩም ኣብዚ መጽየ ኣብ ዝቕጽል ቪድዮ ናተይ ኣድረስ ክገብሮ ደስ ይብለኒ። እዚኣ ሓሳብ እዚኣ ከመይ ትቕበልዋ ድማ ናትኩም ርእይቶ ናትክን ሓሳብ ኣብ ኮሜንት ሰክሽን ክጽበ እየ። ናይ ሎሚ ኣርእስትና እምበኣር መጀመርያ ኣብቲ ዞባና ዝካየድ ዘሎ በዚ ክንጅምር ኢና። ሰፊሕ ዝኾነ ኣብ ዞባና ዘተኮረ ኩነታት ድማ ክንርኢ ኢና። Let's go. Secure. While the world watches Israel and Iran, there is a war happening right now that's unaliving more people, displacing more families, and starving more children than any conflict on earth. And guess what? Nobody is talking about it. Sudan is burning, and the fires were lit by foreigners fighting over Sudan's gold. 25 million people, that's the entire population of Ghana, facing starvation right now. Half a million children have already been unalive from famine alone. But here is the twist that will make your blood boil. This isn't just about two Sudanese generals fighting for power. This is about Dubai skyscrapers, Saudi Arabia's water wars, and Russian gold mines. By the end of this video, Sudan is burning and the fires were lit. So ከምዚ ትርእይዎ ዘለኹም ከምዛ ዝብላ ዝጸናሓያ ሓደ ዓለም ኣብ ናይ እስራኤል፣ ኣብ ናይ ቃዛ፣ ኣብ ናይ ካልእ ድራማታት ኣትያ ኣብ ትሕመሰሉ ዘላ፣ ሱዳን ግን ትቃጸል ኣላ ጥራይ ዘይኮነ፣ ጸጋታት ናይ ሱዳን ከመይ ኢሉ ይባኽን ኣሎ፣ ኣብ ዓለምና እንታይ ዝብል ሳጓ ሂቦም ኣለዉ ኲናት ናይ ሱዳን፣ the forgotten war፣ ዝተረስዐ ኲናት፣ ብሚልዮናት ዝቑጸር 25 ሚልዮን ህዝቢ ናይ ሱዳን ኣብ ሓደጋ ናይ ጥሜትን ዓጸቦን ወዲቑ ከም ዘሎ፣ ህዝቢ ናይ ክንዲ ናይ ህዝቢ ናይ ጋና ማለት እዩ፣ ኣብ ዓጸቦን ሽግርን ብዘይ ዝኾነ ይኹን ተስፋ ወዲቑ ከም ዘሎን፣ ዓለም ግን ብዛዕባ እዚ ክትዛረብ ድሌት የብላን። And why is that? ምኽንያቱ እቶም ዝሰርቅዋ ዘለዉ ዓለም ንኸይትዛረብ ክዓብጡ ዝኽእሉ፣ ነቲ ናይ ዓለም ድምፂ ብዛዕባ ሱዳን ከም ዘይዝረብ ወይ እውን ናይ ኩሉ ንኩሉ ክዓብጥዎ እንተዘይክኢሎም ድማ ዓበይቲ ስጉምትታት ኣንጻር ሱዳን ክግበር ከም ዘይክእል ወይ እውን ብዙሕ ግዜ ኣብ ሚድያ ክጸንሕ ከም ዘይብሉ ዝገብሩ ሓይልታት እዮም። እዚ ነገር እዚ ሓደ ነገር ክበርሃልና ክኽእል ኣለዎ። ጽቡቕ እዩ እቲ ህዝቢ ዝዛረቦ ዘሎ፣ እቲ ኣብ ሚድያታት ብፍላይ እቲ ኢንዲፐንደንት ናይ ኣፍሪካ ሚድያ እናሓዘነ ዘውፅኦ ዘሎ ሓበሬታታት ጽቡቕ እዩ፣ ኣገዳሲ እዩ። ግን ንዓና ከም ኤርትራውያን ልዕሊ ማንም ነዚ ኩነታት እዚ እንፈልጦን ብቐረባ እንከታተሎን ሰባት ሓንቲ ነገር ከብርሃልኩም ደልየ ኣለኹ። ጉዳይ ናይ ሱዳናውያን ማዕረቲ ክበድ ናይቲ ኣብኡ ወሪዱ ዘሎ ዝበዝሐ ኤርትራዊ፣ ክገርመኩም፣ ዝበዝሐ ኤርትራዊ ካብኡ ንክመሃር ብጀካ እቲ ኣብ ደንበ ሃገራውነት ዘሎ ተዘይኮይኑ ብዙሕ መንእሰይ ንጉዳይ ናይ ሱዳን ከም ዘየጋጠመ ገይሩ እዩ ኣክት ዝገብር ዘሎ። እንታይ ንክብለኩም ኢለ፣ ኣብ ሱዳን ዘጋጥም ዘሎ ድራማ ካብ ምንታይ ዝተበገሰ ምዃኑ ንፈልጦ ኢና። ሓድነት ናይ ህዝቢ እንተዘይተሓልዩ ሱዳን ኣብ ከምዚ ዓይነት ኲናት ሓድሕድ ከብጽሓ ዝኽእል ሽግር ነይርዎ ማለት ኣይኮነን። ኣብ ሓድነትካ ኣበርቲዕካ እንተዘይሰሪሕካ ግን እንታይ ግን የጋጥመካ? እንታይ የጋጥመካ? ብፍላይ ከም በዓል ሱዳን ዝኣመሰላ ኣብ ከርሰን ዘይተኣደነ ማዕድናት ዘለወን ሃገራት ውሒዱና ኣይጠዓመናን ከምዚ ኮይንና ኢሎም ዝበኣሱ ዝነበሩ ጠቕላላ እቲ ሃብቲ እቲ ካብ ዓዶም ወፂኡ ንሳቶም መግቢ ማይን ስኢኖም ይሳቐዩ። እቲ ሃብቲ ግን ንካልኦት ሃገራት ይህብትም ኣሎ። ከም ኤርትራዊ ካብ ጉዳይ ናይ ሱዳን እቲ ሕልኽልኽ ፖለቲካ ናቱ ገዲፍካ ክትመሃሮ ዘለካ ድማ ኤግዛክትሊ እዚ እዩ። ስለምንታይ? እቲ ጸገምቲ ንስኻ ጉዳይካ ኣሕሊፍካ እንድሕር ሂብካ፣ ካልኦት ከመይ ገይሮም ብጉዳይካ ከም ዝህብትሙ፣ ከመይ ገይሮም ንጉዳይካ እንጌርኦም ከም ዘብስሉሉን ቁጠብኦም ከም ዘዕብይዎን እያ እዛ ቪድዮ ሪቪል ትገብር። ምናልባት ዘይንፈልጦ ሓቅታት ብዙሕ የለን፣ ንዓታቶም እዩ ሓድሽ ክኸውን ዝኽእል። ግን ኣገዳሲ ዳይሜንሽን ድማ ከርእየኩም ክፍትን እየ። ስለምንታይ ከምኡ እብለኩም ኣለኹ? ሓንቲ ኣርቲክል ኣብ ኒውዮርከር ታይምስ ብፍሉይ መጽናዕቲ ዝገበርዋ ወፂኣ ኣላ። እዛ ኣርቲክል እዚኣ ኣብ ብዙሕ ግዜ ዘይዝረብ ዝነበረ ሓቅታት ሒዛ ስለ ዝወፀት፣ ብፍላይ ድማ ብዙሓት ብዛዕባ ኢማራት ካልእ ስእሊ ዝነበሮም ነዚ ጉዳይ እዚ ንኽፈልጥዎን ንኽሰምዕዎን ዕድል ዝኸፈተት ኣርቲክል እያ። ሳሕቲ ግዜ ዝወፅእ ኩነታት ከም ምዃኑ መጠን ድማ ነዚ ኩነታት እዚ ኣስተውዒልና ክንሪኦ ክንክእል ኣለና። ምኽንያቱ ጉዳይ ናይ ሱዳን መፃወቲ ናይ ብዙሓት ሃገራት ኮይኑ ብምህላዉ እዚ ነገር እዚ ኣስተውዒልካ ክትሪኦ ኣለካ። እዚኣ እታ ኣርቲክል ከርእየኩም እየ። ነዛ ቪድዮ ተመሊሰ ክበኩም እየ። ፅቡቅ ዝኾነ ታሪኻዊ ሓበሬታታትን ፐርስፔክቲቭን ሒዙ እዩ ሰሪሕዋ እታ ቪድዮ። ግን ካብቲ ቪድዮታት ንላዕሊ ግን ኣብዚ ኣርቲክል ዝወፅእ ክትርእዩ ክትክእሉ ኣለኩም። ምኽንያቱ The New Yorker Times ዘውፅኦ ኣርቲክል እዩ። መንግስቲ ሱዳን ድማ ሳመራይዝ ገይሩ ኣውፅእዋ እታ ኣርቲክል። ብቐሊሉ ክትረኽባ ስለ ዘይትኽእል ኣብዚ እውን ሼር ክገብራ ዝኽፈል ኣርቲክል ስለ ዝኾነ ሼር ክገብራ የፍርሃኒ እዩ። ብሓፈሻ ኣብ ኢማራት፣ ኢማራት ዝበሃል ሰለስተ ኣርባዕተ ዓይነት ገጻት እዩ ዘለዎ። ኣብ ምዕራባዊ ዓለም ክኸውን ከሎ፣ ኣብ ኤውሮጳ ብፍላይ ክለባት ዝገዝእ፣ ማንቸስተር ሲቲ ናይ መን እዩ? ከምኡ እውን ባርሴሎና ስፖንሰር ናታ መን እዩ? ፍላይ ኤሚሬትስ ዝብል ሎጎ ዘለወን ማልያታት መን ኣለዋ? ኣርሰናል ዝበሃል፣ I don't know፣ ካልእ ኣብ ጀርመን ኣሎ። ሪያል ማድሪድ ንባዕሉ ፍላይ ኤሚሬትስ እዩ ነይሩ፣ ሕጂ እንታይ ከም ዘሎ። ፍላይ ኤሚሬትስ ማለት ናይ ኢማራት ኤርላይን እዩ። ስለዚ ማንቸስተር ሲቲ ድማ እቲ ክለብ ናይ ኢማራት ጥራይ ዘይኮነስ ናይቲ ኢትሓድ ዝበሃል ኤርላይንስ ኣለዎም። ናይቲ ኣቡዳቢ ዘሎ ንግስነት፣ ሓዉ ወይ ከዓ ሓዉ ነቲ ንጉስ ናይ UAE ዘሎ ወናኒ ናታ ንሱ እዮም ዝብሉ። ብሓፈሻ ንሳቶም ናይ ቢዝነስ፣ ናይ ኣንተርፕረነርሺፕ፣ ናይ ኮኦፐሬሽን፣ ናይ ኢንቨስትመንት ምዃኖም ስእሊ ከምኡ ከንፀባርቑ ከለዉ፣ the same እቲ ናይ ማንቸስተር ክለብ ገዚእዋ ዘሎ ወይ እውን ዋና ዝበሃል ኣብ ጉዳይ ናይ ሱዳን ግን ብድሕሪ መጋረጃ ንስቓይ ናይ ህዝቢ ሱዳን ዘናውሕ ዘሎ ምዃኑ ተጋልጽ ኣርቲክል እያ ወፂኣ። ስለዚ in a wide-ranging investigation published by the New Yorker Times and authored by journalists Dylan Walsh and Tariq Panja, the report reveals the covert and direct role played by Sheikh Mansour bin Zayed Al Nahyan, Vice President of the United Arab Emirates, in fueling Sudan's civil war from behind the scenes. ስለዚ እቲ ናይ ማንቸስተር ሲቲ ዋና ዝበሃል፣ ምኽትል ወይ እውን ቫይስ ፕሬዚደንት እያ ናይቲ ንጉስ ሓዉ ማለት እዩ። ብዙሓት እንዲዮም እቶም ኣሕዋት ናይቲ ንጉሳዊ ቤተሰብ ናይ ኣቡዳቢ። ኣቡዳቢ ድማ ኢፌክቲቭሊ መርሕነት ናይቲ UAE ዝበሃል ሃገር እውን እዩ። ስለዚ እቲ ሓዉ ማለት እዩ ናይዚ ምኽትል ናይቲ ፕሬዚደንት ማለት እዩ። ንሱ ነታ ክለብ ዝቆጻጸር ኮይኑ ካልእ ስእሊ እናገበረ ከሎ ብድሕሪ መጋረጃ ነቲ ኩናት ናይ ሱዳን ዝመርሕ ዘሎ ድማ ንሱ ምዃኑ እዩ ዝንገር ዘሎ። እዚ ድማ ዓብዪ ናይ ኢሜጅ ፕሮብለም እዩ ዘጋጥሞም ዘሎ። እዚ ኢሜጅ ናቶም ክጽየቕ ክኽእል ኣለዎ። ብትኽክል ደም ናይ ሰብን ሃገራትን እናዕነኻ ከለኻ ከም ናይ ሰላምን ናይ ቢዝነስን ኮይንካ ክትከይድ ኣይግባእን። እንተወሓደ ናይ ደም ሰብ ምዃንካ ክፍለጥ ክኽእል ኣለዎ። እዚ ድማ ነቲ ናይ ኢማራት ቢዝነስ ናይ ኢማራት ኣብ ምንታይ ዝተመርኮሰ እዩ? ኣብ ቱሪዝም። ሶፍት ቢዝነስ እዩ። ብጣዕሚ ሶፍት እንታይ ማለት እዩ? ሰባት ብዛዕባ እዛ ሃገር እዚኣ ሕማቕ ስእሊ ክገብሩ ተኽኢሎም ናብ ኢማራት ምኻድ ክገድፍዎ እዮም። Which means እቲ ኢንዱስትሪ ናቶም ኮላፕስ ክገብር ይኽእል እዩ። ሃርድኮር ኢንዱስትሪ ኣይኮነን ዘለዎም። ተረዲኹም ኣለኹም? እዚኣቶም ኣብ ሶፍት ኣብ ቱሪዝም እዩ። ንኣብነት እዛ ቻነለይ ትርእዩ ዘለኹም ናብ ኢማራት ንመጋየፂ ክትከድዎ ትሓስቡ ዝነበርኩም ብስራሕ ተኮይኑ ዘይተርፍ ስለ ዝኾነ ንመጋየፂ ክኸዶ ዝደሊ ዝነበረ ብሰንኪ ዝሰምዖ ዘሎ ካብ ሱዳን ዝግበር ዘሎ ስቓይ ይኹን ኣብ ካልእ ኣይከይድን እየ ኢሉ ሰብ እንድሕር ወሲኑ ሓደ ሰብ ጎዲልዎም ኣሎ። ኣብ ኢንዱስትሪ ኣብ ናይ ቱሪዝም ድማ ሓደ ብክልተ እናጎደለ እናተኣልየልካ እንድሕር ኮይዱ ቁጠባኻ ዓቢ ሽግር እዩ ዘጋጥሞ። ስለዚ ቁጠባ ናቶም ፍራጃይል እዩ። እዚ ንሪኦ ዘለና በለጭለጭ ዝኩሉ ሆቴላትን ገለን ዝሃንፅዎ ዘለዉ ሰባት ስለ ዝኸድዎ ዘለዉ ሰባት ምኻድ ዘቋረፁሉ መዓልቲ ድማ ብፍላይ ኣብ ልዕሊ ቃዛ ዘሎ ኩነታት ምስኡ ምትሕሓዝ ዘለዎም ኣብ ልዕሊ ሱዳን ኣብ ሶማልያ ዝግበር ዘሎ ኣብዘን ሃገራት ኣፍሪካ ዝግበር ዘሎ እቲ ስእሊ ናብ ዓለም ገፁ እናተደፍአ ክኸይድ ከሎ ንኢማራት ኣብ ሎንግ ተርም ዓቢ ዕንወት ከውርደሎም ከም ዝኽእል እዩ ዝንገር ዘሎ። በቲ ኮይኑ በቲ ግን ኣብዚ ሕጂ ብዙሕ ገንዘብ እዩ ናብኦም ዝውሕዝ ዘሎ። ስለምንታይ? ምሳቶም ዝወዳደር ኣማራፂ እውን ስለ ዘየለ። I mean ንኢማራት እንድሕር ትፈልጦ ኮይንካ ቢዝነስ ንክትከፍት ነገራትካ ኣብኡ ከተሳልጥ ብዙሕ ምቹእነት ኣለዎ። ልክዕ ከም ናይ ኢማራት ካልእ ኣልተርናቲቭ ኣበይ ኣለካ እንድሕር ኢሎምካ ፕሮባብሊ የለን። ምናልባት እተን በዓል ቀጠር ክወዳደራ ይፍትና ኣለዋ፣ ዖማን ይፍትና ኣለዋ፣ ምናልባት ስዑድያ ድማ ብዓብዩ ከምኡ ዓይነት ሲስተምስ እንድሕር ኣታትዩ ነቲ ናይ ኢማራት ተወዳዳርነት ክህልዎ ይኽእል ይኸውን እዩ። ብሓፈሻ ታክስ ዘይኽፍሉ ማለት እዩ። ኢንካም ታክስ ዘይትኸፍለሉ ሃገር ምቹእ እዩ እዚ። ኢንካም ታክስ ዘይትኸፍል እንድሕር ኮይንካ መዓት ምቹእነት እዩ ዘለካ። ብፍላይ ነቶም ዝለዓለ ኣታዊ ዘለዎም ኢንካም ታክስ ማለት 20%፣ 25% ማለት ብኣማኢት ኣሽሓት ዝቑፀር ገንዘብ፣ ብሚልዮናት ዝቑፀር ገንዘብ ክኸውን ይኽእል እዩ። ስለዚ ኣይትኸፍሉን ኢኹም ድሕሪ ኢልካዮም ኣብ ኢማራት፣ ወላ ናይ ከምዚ ናይ ከምዚ መሳለጢ ካልእ ክትከፍል ኢኻ እንድሕር ኢልካዮም ብጣዕሚ እዩ ደዋፅኦ ሰብ። That's why ድማ ሚልዮነራት ካብ ኤውሮፓ ናብዚ ሃገራት እዚ ዝውሕዙ ዘለዉ። እዚ ድማ እቲ ዘለዎም ምቹእነት ማለት እዩ ነቶም ሰብ ሃብቲ። እዚ ካብ ኤውሮፓ እዩ። ካብ ኣፍሪቃ ድማ ሰሪቕካ ናብኡ ኣእቲኻ ገንዘብካ ንክትቅይሮ ድማ ዝበለፀ ዕድላት ኣለዎ። ነዚ ድማ ነዚ ወዲ እዚ እንድሕር ርኢኻ ድማ ኢማራት ተወዳዳሪ ዘይብሉ ምቹእ ሃገር እዩ ኮይኑ ዘሎ። According to American and UN officials cited in the report, Sheikh Mansour was not distant supporter. ስለዚ እዚ ብስለያዊ ሓበሬታ ዝተረኽበ እውን ከም ዝኾነ እዩ ዝንገር። እዚ ሼክ መንሱር ዝበሃል ዘሎ ብርሑቕ ነቲ ኩናት ኢዱ ዝእቱ ዘሎ ዘይኮነ ብቐጥታ ምስ ጀነራል መሓመድ ሓመዳን ደጋሎ እቲ ሕሜት ማለት እዩ ምስኡ ዝራኸብ ምዃኑን እዚ ከዓ ናይቶም ዕጡቕ ምልሻ ናይ RSF ነቶም ጃንጃዊት ሓላፊ ምዃኑን through regular phone calls intercepted by US intelligence፣ እዚ ከዓ ቀፃሊ ዝግበር ቴሌፎናዊ ርክብ ከም ዝተጠልፈ እዩ ዝንገር ዘሎ። The intelligence led American officials to conclude that Sheikh Mansour played a central role in arming Hemedti's Janjaweed militia, a terrorist group that has brutally oppressed the Sudanese people, plunged the country into devastating conflict, killed tens of thousands, displaced millions, and helped create one of the world's worst humanitarian catastrophes. ስለዚ እንታይ እዩ ዝብል ዘሎ? እዚ ሼክ መንሱር ዝበሃል ዘሎ ኣብቲ ኣብ ሱዳን ዝግበር ዘሎ ዕንወትን ጥፍኣትን ሃገር ናይ ምዕናው፣ ህዝቢ ኣብ ስቃይ ምውራድ፣ ናይ ዓለምና ዝኸፍአ ስቃይን ጭንቀትን ናይ ህዝቢ ኣብ ምፍጣር ቀጥታዊ ርክብ ዝነበሮ ከም ዝኾነ ተገሊጹ ኣሎ ማለት እዩ። እዚ ንኢማራት ይኹን ነቲ ንጉሳዊ ቤተሰብ ናይ ብሓቂ ዘሕዝን እዩ። Despite UAE's official denial፣ ዋላ እኳ እቲ ኢማራት ቀጻሊ ነቲ ኩነታት ይነጽጎ እንተኾነ፣ sources confirmed that Hemedti was granted፣ እዚ ሕሜቲ ዝበሃል ኣቡዳቢ ባንክታት ናቱ ኣብኡ ምዃኑን ገንዘብ ናቱን ሃብቲ ናቱ ኣብኡ ከም ዘሎን። By the way፣ ሕሜቲ ብዙሕ ሰብ ተራ ሓደ ነጋዲ ናይ ኩናት ወርሎርድ እዩ ዝመስሎ ዘሎ። ቢልዮነር እዩ፣ ዶላር ቢልዮነር። እዚ ኣዝዩ ሃብታም ሰብ ምዃኑ፣ እዚ ኩሉ ሃብቲ ድማ ካብቲ ወርቂ ናይ ሱዳን ዝወፅእ ዘሎ ብቐጥታ ናብ ኢማራት ዝሽየጥ ዘሎ ካብኡ ዝመፅእ ምዃኑ እቲ ሃብቲ ናቱ። እቲ ኣገባብ ናቶም ድማ ተመሊስና ምስዚ ነዚ እናረኣና እንድሕሪ ከይድና፣ ሕሜቲ ኣብዚ ጉዳይ እዚ ዓቢ ኢድ ኣለዎ። ብመንገዱ ግን ንሱ በይኑ ክገብሮ ዝኽእል ዓቕሚ ይነበሮን፣ ድሩት ዓቕሚ ነይርዎ። እንታይ ደኣ እዩ ዝገብር ዘሎ? ሃብቲ ናይዚ ሃገር ብክልተ ብዝተፈላለየ ሓይልታት ንዝተፈላለየ ዕላማ ንግላዊ ረብሓ ናቶም ነቲ ሃገር ኣብ ክትወፆ ዘይትኽእል ዓዘቕቲ እትዮም ንሳቶም በቲ ናይቲ ህዝቢ በታ ናይ ሃገር ምፍራስን ስቓይን ክረብሑ ጀሚርና ኣለና። ኩሉ እዚ ድማ ካብ ምንታይ ዝተበገሰ እዩ እንድሕር ኢልና፣ ዲክታተር ኣለና፣ ዲሞክራሲ ደሊና፣ መንግስቲ ጨቁይንና ካብ ዝብል ንዑመር ኣልበሺር ኣሊኻ ንሕና ሃገርና ባዕልና ከነመሓድር ኢና፣ ዲሞክራሲ ተገይሩ ኣሎ፣ በቃ ዌልካም ናብ ዲሞክራሲ ተባሂሉ ብጣቕዒትን ጨብጨባን ሲኤንኤንን ቢቢሲን ለይትን መዓልትን ካብ ጽርግያታት ተዛሪቦሞም። And guess what? ንዑመር ኣልበሺር ኤቭሪ ሱዳናዊ ምመለሶ ነይሩ ኣብ ስልጣን ሎሚ። ዑመር ኣልበሺር ድሕሸኩም ሎሚ እንድሕር ኢልካዮም ብጀካ እቶም ጽሉላትን ካብዚ ጥፍኣት እዚ ዝረብሑ ዘለውን ዝበዝሑ እንታይ እዮም በልኹም? ዑመር ኣልበሺር ኣጸቢቑ ይሕሸና። ብልሽውና ነይሩ፣ ጸገም ነይሩ፣ ካልእ ነይሩ። እንተኾነ ግን ሃገርና ነይርና፣ ደቅና ይመሃሩ ነይሮም፣ ሕክምና ነይርና፣ ሽግርና ዝወሓደ ነይሩ ምበሉ ነይሮም። And guess what? ሓደ ሓደ ግዜ be careful for what you're wishing for። እንታይ ትምነ፣ እንታይ ትሓትት ንኣምላኽ ኩሉ ግዜ ክትጥንቀቕ ክትክእል ኣለካ። ምኽንያቱ እቲ ንስኻ ትምነዮ ዘለኻ ንመን የዛረብ ዘለኹ ኣነ? ነዚ መንእሰይ ናትና ኣብ ኤርትራ ዘሎ ሬጂም ቸንጅ ይደልየና ዘሎ መንግስቲ ክቕየር ክኽእል ኣሎ። ንሱ እንተተኣልዩ ጸገምና ክፍታሕ። How? Do you have a plan? ፕላን ኣለካ ዶ መንግስቲ ኤርትራ ኣሊኻ ክትቅይር? Who are you? መን ኢኻ ንስኻ? መን ኢኻ፣ መን ኢኺ ንስኺ? መንግስቲ ናይ ኤርትራ ቀይርካ ንህዝቢ ኤርትራ፣ ንኣብነት ኣብ ደገ ኣለኻ ተቃዋሚ እየ እስከ ኢልካ ነብስኻ ቆጺርካ ኣለኻ። መን ኣሎ ድሕሬኻ? ነቲ ደገ ዘሎ ሕብረተሰብ ብሓደ ክትሕድሮ ክኢልካ ዶ ወይስ ተናቑቶ ትውዕል ኣለኻ? Oh, we all know። ከተናቑቶ ኢኻ ሓጊኻን ከሪምካን። ነዚ ምንቋት ኣብ ዓዲ ዲሞክራሲ ከለኻ ብእምንን ሓውን ዳሳት ከተፍርስ ደለኻ፣ ኣብ ኤርትራ ንስኻ ኣቲኻ ሰላም ከተምጽኣሉ እያ ኢልኩ ከተምጽኣልና ትኽእል ኢኻ፣ ሃገር ክትሃንጸልና ትኽእል ኢኻ ኢሉ ክሓስበካ ዝኽእል ሰብ ኣሎ ዶ? እንቲ ዝገደደኸ ንኤርትራ ልኡላውነትና ክጥሕስ እየ ከቃጽላ እየ ንዝብል ዘሎ ድማ ኣብ ጎኑ ተሰሊፍካ ነታ ዓዲ ኣብ ምብኻን ኣብ ምብራዕ ኢዱ ምሳኻ ኮይነ ክሕግዘካ እየ እንድሕር ትብሎ ኣለኻ፣ ካባኻ ተስፋ የብሉን ህዝቢ ኤርትራ። እዚ ማለት ግን እንታይ ማለት እዩ? ህዝቢ ኤርትራ እዚ ሕጂ ዘለናዮ መድረኽ ዝጽበየና ዘሎ ብድሆ፣ እዚ ንሱዳን ዝብዝብዝ ዘሎ ሓይሊ ኣብ ኤርትራ እውን ብዙሕ ብኣጀንዳ ዘለዎን ብግልጺ ኣጀንዳታቱ ዝዛረብ ዘሎ ሓይልን እዩ። ስለዚ መንእሰይ ኤርትራዊ ተጠንቀቕ። ኣብ ኤርትራ ኣይጠዓመንን ኢልካ ሃገርካ ናብ ሽግር ንኽትወርድ መሳርሒ ናይ ካልኦት ኣይትኹን። ምናልባት ኣብ ኤርትራ ለውጢ ትደሊ ክትህሉ ትኽእል ኢኻ። እቲ ለውጢ ግን ኣነ ንስኻ እንተተረዳዲና ኣብ ኤርትራ ዘሎ መንግስቲ ምስኡ ተዘራሪብካ እዩ እቲ ዝሓሸ ዕድል ዘለና። ንመንግስቲ ኤርትራ ከም ድሌትካ ክትጸልኦ ትኽእል ኢኻ። ሱዳናውያን እውን ንዑመር ኣልበሺር እዮም ጸሊኦም ከምኡ ኮይኖም። ሊብያውያን ንገዳፊ ጸሊኦም እዮም ከምኡ ኮይኖም። የመናውያን ንመራሒኦም ጸሊኦም እዮም ከምኡ ኮይኖም። ስለዚ you have no guarantee ንመንግስቲ ገምጢልካ ጽቡቕ ስርዓት ንኽትሰርሕ። ምናልባት ኣነ ካብ ካልኦት ፍለየ እንድሕር ኢልካ show me፣ ብኣፉ እዩ ዝዛረበኩም ኣይትስምዑ። ኣርእየና ብተግባር ኢኻ ትብሎ። ኣነ ናተይ ስራሕ ግን እንታይ እዩ? መንግስቲ ክቕይር ዝኽእል ሓይሊ የብልናን፣ ወላ ንኸምኡ ዝበቅዕ ስርዓት እውን ሲስተም እውን የለን። መንግስቲ ኤርትራ ነቲ ዘሎ ስርዓት ሓጊዝካ፣ ምስኡ ተቐራሪብካ ተዛሪብካ፣ ነቲ ዘሎ ናይቲ ሃገር ጸገማት ሰጊርካ እንድሕሪ ኸይድካ ግን ዝበለጸ ጋራንቲ ኣለና። ዝበለጸ ሃገርና ናብ ዝሓሸ ንኽትከይድ ዝበለጸ ጋራንቲ ናትና ካብኡ እዩ ክመጽእ ዝኽእል። ምኽንያቱ እቲ ንደልዮ ዘለና ህዝብን መንግስትን ሃገርን ብሓደ ጠጠው እንድሕሪ ኢሉ ጥራይ ክብጻሕ ዝኽእል። ካብዚኣ ወጻኢ ካልእ መንገዲ ኣለኒ፣ ካልእ ነገር ክፈጥር እኽእል እየ፣ ካልእ ነገር ክበካ ዝኽእል እየ ዝብለካ ግን ነዛ ናይ ቀደም ንፈልጣ ካርቱም፣ ነዛ ናይ ቀደም ንፈልጣ ሱዳን ናብ ጥፍኣት ዝወሰደ ሓይሊ ንኤርትራ ካብኡ ዝገደደ ጥፍኣት ከምጽኣልና ዝደሊ ሓይሊ ጥራይ እዩ። ስለዚ እዚኣ እየ ክብለካ ዝደሊ፣ ሓደራኻ መንእሰይ ኤርትራ ነዚ ክትሰምዓኒ። ምኽንያቱ ስለምንታይ እየ ከምኡ ዝብል ዘለኹ? ኣብዚ ስምዕዎ፣ እቲ ንዓና ከጥፍእ ዝደሊ ዘሎ እኮ ብግልጺ እዩ ዝነግረና ዘሎ። ኣብዚ ስምዕዎ ሕጂ። War with Ethiopia or billion-dollar port deal? አሁን ከኤርትራ ጋር አንዳንድ ወሬ ይነሳል። የምንፈልገው ሰላም ነው። እኔ ከየትኛውም ሀገር ጋር ግጭት አልፈልግም። ከዛ የከፋ ነገር ካልመጣ በስተቀር በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። Eritrea is standing on the edge of a knife. Will it trade missiles for money or pride for peace? As Ethiopia flexes its drones and diplomatic muscles, Asmara faces a brutal choice: war or a deal that could change its future forever. Will Isaias double down on isolation or So ብሓፈሻ እዞም ሰባት እዚኣቶም ኣብ ሰፊሕ ናይ ኲናት ፕሮፓጋንዳ እንድዮም ወዲቖም ዘለዉ። እዚ ፕሮፓጋንዳ እዚ ኲናት ክጅምሩ ዶ ኣይጅምርን፣ በየናይ መንገዲ እዮም ክጅምሩ፣ እንታይ እዮም ክገብሩ፣ ናበይ ገጾም እዮም ክኸዱ፣ እንታይ እንታይ ኩነታት እዩ ዘሎ ንዝብል ዳርጋ ዴይሊ ኣክቲቪቲ ናይቲ ሚድያ ናይ ኣብይ ኣሕመድን ተዓዛቢ ናይ ቀርኒ ኣፍሪቃን እዩ ኮይኑ ዘሎ። ሓደ ካብቶም ፖለቲከኛታት ናይ ኢትዮጵያ ለንቀነ ዝበሎ እስከ ስምዑ። ጦርነት ሊጀመር ይችላል ወይ ብለህ ታስባለህ ወይ የሚለው ተገቢ በሆነ የፖለቲካ አይምሮ በጭንቅላቴ ማለት ነው ሳስበው እብደት ነው። መሆን የማይገባው ነገር ነው። መፈንዳት የማይገባው ጦርነት ነው። ለማንም አይጠቅምም። ምናልባትም ለራሳቸው ለሚፈልጉት የስልጣን ህልውና አስጊ የሆነ ጦርነት ውጤቱ ማለት ነው። ስለዚህ ራሽናሊ አስበህ ይነሳል ወይ ብለህ ትገምታለህ ብትለኝ አይነሳም ነው። ግን የፖለቲካ ስልጣኑን የያዙት ሰዎች እንደዛ ራሽናል የሚያስቡ ሰዎች አይደሉም። ሕጂ ልደቱ ኣያለው ፈታዊ ናይ ኤርትራን ናጽነት ኤርትራን ልኡላውነት ናይ ኤርትራን ከም ዘይኮነ ንፈልጥ ኢና፣ ግን I am a rational person ይብለኩም ኣሎ። ራሽናል ሰብ ማለት ድማ ንኩነታት፣ ንዘለኻዮ ኩነታት ድሌታትካ ሰሚዕካ ዘይኮነስ ንህልው ዘሎ ኩነታት፣ ንሪያሊቲ፣ ንክውንነት ተቐቢልካ ኣይናይ የዋጽኣካ ኣይናይ ኣየዋጽኣካን ክትግምግም ምኽኣል ይብል ኣሎ። ብኻልእ ኣዘራርባ ኢትዮጵያ ብናቱ ዘረባ ማለት እዩ ወደብ የድልያ እዩ። ኣብ ምስ ኤርትራ ድማ ገለ ነገር ክትገብር ነይርዋ፣ ወላ እውን ብዝኾነ መንገዲ ወደብ ክትረክብ ነይርዋ ዝብል መደምደምታን መርገፅን ዘለዎ እዩ። እንተኾነ እዚ ሕጂ ዘለናዮ ኩነታት ናይ ኢትዮጵያ እዩ ዝብል፣ እዚ ሕጂ ወሪድናዮ ዘለና ፀገም ናይ ኢትዮጵያ ወደብ ንክንሓትት ኣይኮነ፣ ሃገር ከም ሃገር ክንቀውም ንኽእል ዶ ኣይንኽእልን ኣብ ንብለሉ ዘለና ሕቶ፣ ልዕሊ ኩሉ ኸ እቲ ወደብ ከምፅእ ኢሉ ናብ ዓንዲሩ ናብ ኤርትራ ገፁ ኩናት ክጅምር ዝደሊ ዘሎ ብትኽክል ወደብ ንኸምፅእ ስለ ዝደሊ ድዩ ወይስ ስልጣኑ፣ ዕድመ ስልጣኑን ዕድመ ኩርሱን ንምንዋሕ እዩ ኢልካ ክትሓትት ክትክእል ኣለካ። ስለዚ ሕቶ ናይ ኢትዮጵያ ናብ ኤርትራ ገፃ ወደብ ከምፅእ ኣፍ ደገ ባሕሪ ዶ ገለ ዶ ዝበሃል ዘሎ ናይ ብሓቂ ወደብ ስለ ዝደልዩ ወይ እውን ሽግር ናይ ወደብ ስለ ዘለዎም ዘይኮነ፣ ካልእ ዕላማታት ናይ ስልጣን ንምንዋሕ ውሽጣዊ ፀገም ናትካ ሰጊርካ ነቲ ፀገምካ ናብ ካልኦት ንምሻጥ፣ ነቲ ፀገም ናትካ ካብቲ ውሽጥኻ ክትፈትሖ ስለ ዘይከኣልካ ናብ ደገ ኣፀጋጊዕካ ምኽንያት ናይ ዓለም ደገፍ ንክትረክብ ዝግበር ዘሎ እምበር ናይ ኣፍ ደገ ባሕሪ ከም ዘይኮነ እዩ ዝገልፅ ዘሎ። ኣብዚ እዋን እዚ ሓደ ነገር ንፁር እናኾነ ይመፅእ ኣሎ። ዝበዝሑ ኢትዮጵያውያን ብፖለቲካ ኣብ ሓደ ክኾኑ ዘይክእሉ ዝነበሩ ሓይልታት ናብ ሓደ ቦታ ይመፁ ኣለዉ። እቲ ዕላማ ድማ ዕንደራ ናይ ኣቢ ፍግዕ እናበሎም ይመፅእ ስለ ዘሎ ንእሽተይ ንስማዓዮ። ድሕሪኡ ኣነ ዝፀሓፍክዎ ክነግረኩም እየ። ቅድም እንዳልኩሽ ጦርነት ይጠቅመናል የሚያስቡ ናቸው። ከጦርነት ስልጣናችንን ማራዘም ማጠናከር እንችላለን ብለው የሚያስቡ፣ አደጋውን የሚያዩ። ስለዚህ አጠቃላይ ይህን አመለካከታቸውን፣ ከዚህ ቀደም የወሰዷቸውን አውዳሚ እርምጃዎች ስናይ፣ ራሽናሊ እኮ የሚያስቡ ቢሆን ኖሮ ኦሮሚያም አማራ ክልልም ትግራይም የተካሄደው ጦርነት እኮ መነሳት አለበት። ሄዶ ሄዶ የራሳቸውንም የስልጣን ጥያቄ ምንም ጥርጥር የለውም፣ ምንም ጥርጥር የለውም ጥያቄ ውስጥ ያስገባው። የሚሻለው በሰላም በተረጋጋ ሁኔታ ሀገሪቱ እንድትቀጥል ቢፈልጉና ቢሰሩ ነው። ሕጂ እንታይ እዩ ዝብል ዘሎ ልደቱ? And I think it is ፅቡቅ ጌርካ ክስማዕ ዘለዎ ዘረባ እዩ። ብሓፈሻ ኣብይ ኣሕመድ ነዚ ዕንደራ እዚ ክገብሮ ይኽእል ዶ ክገብሮ ይኽእል ዶ ኣይክእልን ንዝብል ሕቶ፣ ኣብይ ኣሕመድ እዚ ኣብ ኢትዮጵያ ገይርዎ ዘሎ ኩናት እውን እኮ ክገብሮ ኣይግብኦን እዩ ነይሩ። ኣእምሮኻ፣ ኣእምሮ ናይ ሰብ ብትኽክል ዝሰርሕ እንድሕር ኮይኑ፣ እዚ ኣብ ኣምሓራ ዝገብሮ ዘሎስ የድልዮ ዶ ነይሩ? እዚ ስቓይ እዚ፣ እዚ ኣብ ኦሮሞ ዝኽተሎ ዘሎ ሞትን ዕንወትን ሲ የድልዮ ዶ ነይሩ? እዚ ኣብ ትግራይ ዝገብሮ ዘሎ ሕጂ ዝዓበየ ድራማ ንትግራይ ኣብ ክትወፆ ዘይትኽእል ዓዘቕቲ ይእትዋ ከም ዘሎ ዝገልፅ ሓበሬታታት መዓልታዊ ዝወፅእ ዘሎ። እዚ ኸ የድልዮ ዶ ነይሩ ንዝብል፣ እዚ ሰብ እዚ ብጀካ ዕንወት ካልእ ክገብር ኣይክእልን እዩ። ስለዚ it is ፅቡቕ ኣይኮነን ወይ ትኽክል ኣይኮነን። ኣብይ ኣሕመድ ብናይ ኖርማል ኣተሓሳስባ ርኢኻ ኩናት ክገብር ኣይክእልን እዩ፣ ከዋፅኦ ኣይክእልን እዩ፣ ናብኡ ክኸይድ ኣይክእልን እዩ ኢልካ ክትድምድም እዩ ዝብል ዘሎ። ብኻልእ ኣዘራርባ እዚ ሰብ እዚ ብፍፁም ብኖርማል ኣተሓሳስባ ወይ እውን ብናይ ሓደ ጥዑይ ሰብ ስነ ኩነት ርኢኻ ኣብ ኩናት ክኸይድ ኣይክእልን እዩ ኢልካ ክትድምድመሉ ትኽእል ሰብ ኣይኮነን እምበር፣ ኩሉ እቲ ዝገብሮ ዘሎ ብኖርማል ኣተሓሳስባ ንዕኡ እውን ዘየርብሕ እዩ ነይሩ ይብል ኣሎ። ስለዚ ንስልጣኑ ካልእ ኩሉ ገይሩ ክዕቅብ ስለ ዘይከኣለ፣ እዚ ሕጂ ምስ ኤርትራ ዝግበር እውን ኣይክገብሮን እዩ ኢልና ንኽንዛረብ ከቢድ እዩ። ምናልባት ብንጹር ኣብ ሓንቲ whether he is rational or irrational ኢሎም ምስ ሓተትዎ ኣብኣ ዝመለሳ ጥራይ ርኢና ብኡ ጌርና ንሓልፍ። የኤርትራና የኢትዮጵያ ጦርነት ሊነሳ አይችልም ብዬ ነው የማምነው። ነገር ግን አሁን ያለው ነባራዊ ሁኔታ እስካየሁት ግን እና አክተሮቹን ስገመግማቸው ግን ይነሳል የሚል እምነት ነው ያለው። ወደዛ የመሄዱ እድሉ ይሰፋል የሚል እምነት ነው ያለ። በተመሳሳይ ሁኔታ አሁን እነዚህ ሀገር ውስጥ ያሉ ሶስት የፖለቲካ ኃይሎች ከሻዕቢያ ጋር ተባብረው ብልጽግናን የመውጋት እድላቸው ሰፊ ነው ብዬ ነው። ተገቢ ነው እያልኩሽ አይደለም። እኔ አስፈላጊ ነው የሚል እምነት የለኝም። እኔ አስፈላጊ አይደለም ስላልኩ ግን ይቀራል ማለት ነው። ስለዚ እቲ ሕቶ ኣብይ ኣሕመድ ነዚ ነገር እዚ፣ ነዚ ኩናት እዚ፣ ነዚ ሕጂ ዝሓስቦ ዘሎ ዕንደራ ኣይገብሮን እዩ ኢልካ ክትድምድም ከቢድ እዩ ይብል ኣሎ። ዓንዳሪ ኩናት ክገብር ይኽእል እዩ። ብግምጣሉ ግን ይብል ኣሎ፣ እቶም ኩሎም ሓይልታት ንሱ ክድምስሶም ዝፅዕር ዘሎ እንኮላይ መንግስቲ ኤርትራ፣ ፋኖ ኢልካ ድዩ፣ ሸነ ኢልካ ድዩ፣ ህወሓት ኢልካ ድዩ፣ ሰለስቲኦም ተደመሮ ምስ ኤርትራ ኮይኖም ንብልፅግና ክብንቅርዋ ኣይክፍትኑን እዮም ኢልካ ምድምዳም ድማ ኣይከኣልን ይብል ኣሎ። ስለዚ ነታ ሓዊ፣ ነታ ዕንደራ ክገብራ እንድሕሪ ኮይኑ፣ ነታ ሓዊ ክገብራ፣ ነታ ዕንደራ ክብገሳ እንድሕሪ ኮይኑ፣ ተገምጢሎም መፂኦም ክፍንቅልዎ ኣይኮኑን፣ ክፍንቅልዎ ኣይደልዩን እዮም ወይ ኣይክኽእሉን እዮም ዝብል ስነ መጎት ድማ ክትጥቀም የብልካን እዩ ዝብል ዘሎ። So there is a very ፅቡቕ ዝኾነ ተኽእሎ ኣሎ፣ ወይ እውን እቲ በቲ ናቱ ኣካይዳ ኣብ ዝሓለፈ ዓመታት ኣንቢብካ ዓንዳሪ ኩናት ንኸበግስ፣ እታ ዘበግሳ ኩናት ግን ዝያዳ ንዑ ከተፍርስ ትኽእል እያ። ሓንቲ ሪዝን ድማ ለንቀነ ወሲኾም ኣለዉ። ምናልባት ተኸታቲልኩም እንተኾንኩም ነዚ ኩናት፣ ነዚ ናይ ባሕሪ ሕቶ ዝለዓለ ኣድላይነት ከም ዝህልዎ ገይርዎ ኣሎ ዝብልዋ ዘለዉ። ለኢትዮጵያ የመኖር ወይም ያለመኖር የህልውና ጉዳይ እንደሆነ በተደጋጋሚ ተናግረዋል። ስለዚህ የጋዝ መስመሩ መሰረዝ የውድቀት ምልክት ሳይሆን መንግስት የቀይ ባህር መዳረሻ ጥያቄውን ከንግግር ወደ ተግባራዊ ፖሊሲ እያሸጋገረ መሆኑን የሚያሳይ ከምንጊዜውም የበለጠ ጠንካራ ምልክት ነው ተብሎ ሊወሰድ ይችላል። So እንታይ እዮም ዝብሉ ዘለዉ? ነዳዲ ወይ ከዓ ጋዝ ረኺቦም ስለ ዘለዉ ሓደ ዓብዪ ናይ ንግዲ፣ ናይ ጋዝ ክገብሩ ከም ዝኽእሉ ዝብል ዜናታት ንሰምዕ ኣለና። ሓቅነቱን ሓሶትን ናይ ኣቢ ነገር ዘይብሎ ስለ ዘየለ ደሓን ሸለል ንበሎ። ነዚ ነገር እዚ ንምርካብ ድማ ኣፍ ደገ ባሕሪ የድልየና፣ ብኡ ጌርና ክነውፅኦ ንኽእል እዮም ዝብሉ ዘለዉ። ስለዚ እቲ ናይ ዓሰብ ሕቶ ንብሎ ዘለና ድማ ምስኡ ተተሓሒዙ እውን ኣገዳስነት ዘለዎ ምዃኑ እዮም ዝዛረቡ ዘለዉ። ዳርጋ እቲ ፕሮፓጋንዳ ናይ ኣቢ ኣበይ በፂሑ ሓሊፉ ኣሎ? ኣብ ዓሰብ ክገብርዎ ዝኽእሉ ናይ ኮሪዶር ልምዓት እንታይ ክመስል ከም ዝኽእል ብዛዕባኡ ስእልታት ገይሮም ክዛረቡ ጀሚሮም ኣለዉ። ከምዛ ንኣዲስ ኣበባ ኣቢ ገይርዋ ዘሎ ንዓሰብ እውን ከምኡ ክገብራ እዩ ዝብል ፕሮፓጋንዳ, which is very dangerous actually። ንመብዛሕትኡ ኣብ መንጎ መንጎ ዘሎ ወይ እውን ኣብ ሰንኮፍ ዘሎ ኤርትራዊ ከስድዕ ዝኽእል ዓይነት ዘረባ ማለት እዩ። ክገብሮ ድዩ ኣይገብሮን? መጀመርያ ትግራይ እኮ ሃገሩ እዩ። ኣብ ትግራይ እቲ ኮሪዶር ልምዓቱ ኣብኡ ይግበሮ ወይ እውን ዝገብሮ ተኮይኑ ኣብ ካልእ ኢትዮጵያ ይግበሮ። ናብ ዓሰብ ዘብሎም ዘሎ ግን ፖለቲካዊ ኣጀንዳ ምዃኑ ንምግንዛብ ዝኣክል ነቲ ሓደ ሓደ ኣብ ሰንኮፍ ዝነበረ ንዑ ንምትንካፍ ኢሎም ዝገብርዎ ዘለዉ እዩ። ኣብዚ ከዓ ስምዑ፣ ዕላማ ናቶም ናይ ኮሪዶር ልምዓት ናይ ጅን ዕፍሪት ከም ዘይኮነ እኮ ዝተቓነዩ መንግስቲ እኮ ኣይኮነን። ኣብዚ ስምዕዎ። ባህር ኃይል አቋቁመናል። ባህር ኃይል የተቋቋምነው ባህሩ በጣም ቅርባችን ስለሆነ በቀጥታ የደህንነት ስጋትና የሉዓላዊነት ችግር ስለሚያመጣ እዛ ርቀን ወደብ ሸቀጥ ነው ብለን በ60 ኪሎ ሜትር ቁጭ ካልን አደጋ ይመጣል ነው። አደጋ ይመጣል። የቀን ጉዳይ ነው እንጂ አደጋ ይመጣል ብለን ይተባበሩናል፣ አብረን እንሰራለን ብለን ኢቭን ያኔ ለውጥ እንደመጣ የኤርትራም ነገር ስለተሻሻለ ከነሱ ጋርም አብረን እንሰራለን ብለን ባህር ኃይል አቋቁመናል። ከም ትሪእዎ ዘለኹም እዚ ባሻይ ቤላ ዝኾነ ክፉት መፅሓፍ እንድዩ፣ ብዙሕ ነገር እዩ ዘውፅእ ዘሎ። ሕጂ ኣነ እንታይ ኢለ ኣውፅአ ነዚ ርኤ፣ እዚ ሓቀኛ ምስክርነት እዩ። ኣብይ ኣሕመድ፣ ስርዓት ናይ ኣብይ ኣሕመድ ማለት እዩ፣ ናይ ኣፍ ደገ ባሕሪ ሕቶ ኣይኮነን ዝሓትት ዘሎ። ንንግዲ፣ እንካን በዚ ቁጠባ ናይ ዓቢ ስለ ዘሎ ንኤክስፖርትን ንኢምፖርትን ናይ ድኹዒ ድዩ ናይ መድሃኒት ድዩ ድብሎ ዘሎ BS ሓሶት እዩ። እቲ ሓቀኛ ፊልድ ማርሻሉ ኣፍ ደገ ባሕሪ ንደልዮ ዘለና ናይ ሰኪሪቲ ፀገም ስለ ዘለና፣ 60 ኪሎ ሜትር ርሒቕና ስለ ዘለና፣ ብባሕሪ ክመፀና ዝኽእል ፀላኢ ስለ ዘሎ ነብስና ንክንከላኸል ኢና ሓይሊ ባሕሪ ኣቑምና ዘለና። ሕጂ ድማ ነቲ ሓይሊ ባሕሪ ዘቆምናዮ ኣበይ ኮይንና ክንገብሮ እንተበልና፣ ባሕሪ ሃቡና እንተበልና ይኽልክሉና ኣለዉ እዩ ዝብል ዘሎ። ኣነ ኸ እንታይ ኢለ? ናይ ኢትዮጵያ ሓሶትን ናይቲ ፊልድ ማርሻሉ ምቅላዕ ነቲ ሓቅን፣ ንሕና ድማ ኣቢሲ ኣክሰስ ዝበሃል ኣጀንዳ ደኣ እምበር ናይ ከምኡ ዕላማ ከም ዘይብሉ። ስለዚ ሓሶትን ሓቅን እናነፃፀርካ ክትሪኦ ኣለካ። ሓቂ፣ Jula confirmed we are training a navy, now we need a base። ስለዚ ናይ ጁላ ንፁር ነገር ንሕና ንወታደራዊ መዓላ ዝኸውን ወታደራዊ ቤዝ ኢና ንደሊ ዘለና እዩ ዝብል ዘሎ። Eritrea says we are not your colony, your expansionist dreams die at your borders። ስለዚ ንሕና ናትኩም ግዝኣት ኣይኮናን፣ ናትኩም ተንበርከኽቲ ኣይኮናን። ወተሃደራዊ ዕላማ ኣብ ልኡላዊ መሬት ናትና ንክትገብሩ ኣይነፍቅደኩምን ኢና። ስለዚ እቲ ናይ ምስፍሕፋሕ ሕልምኹም ቁሒምኩሞ ምስ ክትቅበሩ ኢኹም፣ ወይ ከዓ ኣብቲ ዓድኹም፣ ኣብቲ ሃገርኩም፣ ኣብቲ ዲጋታትኩም፣ ኣብቲ ቃላያትኩም ሓይሊ ባሕርኹም ኣብኡ ኣሰልጥኑ፣ ኣብ መሬት ኤርትራ ግን ኣይከውን ኢላቶም ኣላ ኢላ ኣሎ። ቁፅሪ 2 ፋክት፣ ጭብጢ ቁፅሪ 2፣ Abiy's regime threatened to take Eritrean ports by force while crying victim to the international community። ኣቢ መራሒ ወላቶም ኩሎም ኣብቲ ናቱ ጨንፈር ዘሎ ኣፍ ደገ ባሕሪ ናይ ኤርትራ ንዓሰብ ብሽሙ እናረቑሑ ክወስድዎ፣ ኣድላይ እንተኮይኑ ብሓይሊ ክወስድዎ ከም ዝኽእሉ እናተዛረበ እናመደሮ እንከሎ፣ ግምጥል ኢሉ ድማ ኤርትራ ክትወረኒ ትደሊ ኣላ እናበለ ይውፃዕ ከም ዘሎ፣ ኤርትራ ነቲ ሃርሞ ትመፅእ ከም ዘላ ገይሩ ድማ ይበክል ኣሎ። እቲ ሓቂ ግን Eritrea says you don't get to threaten peace and then play the victim። ስለዚ no, you don't get to threaten peace። ንሰላም ከጥፍእ እየ፣ ብሓይሊ ሃገር ክወርር እየ ክትብል ፀኒሕካ፣ ተገምጢልካ ድማ ኣነ ይውፃዕ ኣለኹ ክትብል ኣይትኽእልን ኢኻ። ስለዚ which one are you? ኣይናይ ኢኻ? ብኣፍካን ብፕሮፓጋንዳ ናትካን ብኩናት ናይ ልኡላዊ መሬት ኤርትራ ክትወስድ ትደሊ ዘለኻ ኢኻ። ብፅሑፍ ድማ ሕጂ ብእንግሊሽ ቀይርካ ድማ ኤርትራ ተፈራርሃኒ ኣላ፣ ንልኡላውነተይ ትደፍራ ኣላ ክትብልካ ጀሚርካ ኣለኻ። ስለዚ ኣይናይ ተሓሶት ከምዚ ጌርካ ኤክስፖዝ ምግባር ኣገዳሲ እዩ። ፕሊዝ ሸር ግበርዎ እዚ። ሳልሳይ ፋክት፣ Abiy burned Amhara, Oromia, Tigray and now wants to bring his chaos to north። ኣቢ ኣብ ውሽጢ ዓዱ ክልላቱን ህዝቡን ዘሳቂ ዘሎን ዘቃፅል ዘሎን ብድሮናት ዝጭፍጭፍ ዘሎን፣ ሕጂ ድማ ነቶም ናይ ሰሜን ዝጭፍጭፍ ዘሎ፣ ሕጂ ድማ መሊሱ ንሰሜን እቲ ጨፍጫፍ ናቱ ናብ ኤርትራ ገፁ ከሳግሮ እዩ ዝደሊ ዘሎ። Eritrea says not happening, we are ready። ስለዚ ኤርትራ ድማ እዚ ዕንደራ ናትካ ናባና ክመፅእ ኣይኮነን፣ ተዳሊና ንፅበየካ ዘለና ኢና፣ ከም ካልኦት ኣይኮናን ትብሎ ኣላ። ቀፂልና ድማ እንታይ ኢለ ኣለኹ? Abiy's footprint in Sudan, Somalia, destabilization everywhere. Next target Eritrea. Good luck. Eritrea won't just block it, it will end it። ስለዚ ኣቢ ፊንገር ፕሪንት ናቱ፣ እታ ኤፍ ጌጋ እያ። ኣቢ እቲ ፊንገር ፕሪንት ናቱ ኣብ ሱዳን ኣሎ፣ ኣብ ሶማልያ ኣሎ፣ ኣብ ውሽጡ ጥራይ ዘይኮነስ ኣብተን ጎረባብቲ እውን ናይ ዕንወት መበገሲ እዩ። ሕጂ ድማ ኔክስት ዕላማ ናቱ ኤርትራ ኮይና ኣላ። እቲ ሽግር ግን ኣብ ኤርትራ ኣይኮነን ከምኡ ክገብር፣ ንሱን ሕልሙን ብሓደ ክጠፍኡ ስለ ዝኽእሉ እዩ። What the world must understand፣ ዓለምና ከ እንታይ ክትፈልጥ ኣለዋ? Eritrea is doing everything to avoid war, even pulling back troops from its own sovereign territory። ኤርትራ ምንቲ ኩናት ንኸይመፅእ፣ ዓለም ክፈልጦ ዘለዎ፣ ምንቲ ኩናት፣ ዘየድሊ ኩናት ንኸይፍፀም፣ ወላ እውን ሰራዊታ ካብ ልኡላዊ መሬት ናታ በቲ ውዕል ኮሚሽን ዶብ ናይ 2002 ዝተገብረ ዝተወሰነላ፣ ኢቭን ካብኡ ሰራዊታ ትስሕብ ከም ዘላ፣ እዚ ድማ ዝኾነ ይኹን ምኽንያት ንኩናት ክትህብ ስለ ዘይትደሊ ዘላ። እዚ ዝያዳ ክንዛረበሉ ዘለና ኢና። ቁፅሪ 2፣ Eritrea is building peace across its borders. Sudanese and Tigrayans are reconnecting in harmony. ስለዚ ኤርትራ ሰላም ምስ ኣብ ውሽጣ ጥራይ ዘይኮነስ ምስቶም ጎረባብታ፣ ቀንዲ ጎረባብቲ ናታ ምብራቕ ናይ ሱዳን ዘሎ ድማ ምሳቶም ሰላም ጌራ ኣላ። ከምኡ ድማ ምስ ትግራይ፣ I hope ኣብ ዝቕፅል ድማ ምስ ዓፋር እውን ምስ ኣምሓራን ሰላም ክህሉ፣ ምክንያቱ እቶም ቀንቲ ጎረባብትና እሶም እዮም። ኣብ ኣራት ኪሎ ዘሎ ኣይኮነን ኣብዚ እዋን እዚ። ሳልሳይ ድማ Eritrea is exposing the plot now. So when war comes and we win it decisively, no one should come crying sanctions. ኤርትራ ነዚ ኩሉ ትነግር ዘላ ሕጂ ድማ ነዚ ሓሶት፣ ነዚ ቅስቃሰ ናይ ኩናትን ዕንደራ ናይ ኣብን ትነግር ዘላ፣ ፅባሕ ንግሆ ኩናት ተጀሚሩ ኤርትራ ኮራርምቱ ርጊፋ ከምታ ቅድሚ ሕጂ ከምቶም ቅድሚኡ ዝነበሩ ሓማኹሽቲ ምስ ቀየረቶ ዓለም እናበኸየት እናኣወየት መፅያ እገዳ ኣብ ርእሲ እገዳ ኣብ ልዕሊ ኤርትራ ንኸይተውርድ ኣቐልጢፍካ ኣቐዲምካ ምንጋር ኣገዳሲ እዩ። So a clear warning to Abiy and his masters. እቲ መጠንቀቕታ ኤርትራ ክትህቦ ትኽእል። Eritrea saved Abiy's ass once, we know where to strike this time. ስለዚ ኤርትራ ንኣቢ ኣብ ስልጣኑ ንክህሉ ዝገበረታ እያ። ስለዚ ችግር ተመፂኡ ሕጂ እውን ኣበየናይ ቦታ ዓንዲ ሕቑኡ ከተፍርሶ ትኽእል ትፈልጥ ሃገር እያ። Eritrea is ready to end your rule if you drag the region into war. ኤርትራ ነታ ዘላትካ ኩርሲ ንክትስእና ኢኻ ነዛ ሕጂ ትፍትና ዕንደራ እንተፈቲንካ። Eritrea has zero fear and 100% capability to shut down your adventurism for good. ኤርትራ ድማ ካብ ናይ ኣቢ ዕንደራ ዚሮ ፍርሂ ዘለዋ፣ ሙሉእ ዓቕሚ ድማ ኣለዋ፣ 100% ዓቕሚ ኣለዋ ነቲ ናቱ ዕንደራ መዛዘሚ ንክትገብረሉ። Bottom line, Eritrea wants peace, but we are not afraid of war. ኤርትራ ሰላም እያ ትደሊ ዘላ፣ ካብ ኩናት ግን ፈሪሃ ኣይኮነትን። Our ports are sovereign, our patience is not weakness. ስለዚ ናትና ወደባት ልኡላዊ መሬትና ህያብናን እዩ። ትዕግስቲ ናይ ኤርትራ ድማ ከም ድኻምነት ትወስዶ እንተለኻ ብሓዊ ትፃወት ኣለኻ ኢለ ፅሒፈ ኣለኹ። እዚ ፅሑፍ እዚ ድማ ናብ ካልኦት ንክበፅሕ ዋላ ኣብ ትዊተር ን2 ደቂቃ ኣቲኹም ሼር ግበርዎ። I wish ኣብ ፌስቡክ ከማን ክገብሮ ግዜ እናሓፀረኒ፣ ኣብ ኤክስ ጥራይ ግን ዝያዳ እቲ ናይ ዓለም ፖለቲከኛታት ኣብ ኤክስ እዮም ዘለዉ። ብኸምኡ እየ ነዚ መዓልታዊ ስናይ እንተወሓደ ሓንቲ ክፅሕፍ እየ ዝደሊ። ስለዚ ብዙሕ ግዜ ኢኻ ትወስድ። Anyway ሓሳብና ከምዚ ጌርና ነቲ ዓለም ቻለንጅ ክንገብር ኣለና ይብሉና ኣለዉ ጥራይ ዘይኮነስ ክንፅሕፍ ክንክእል ኣለና፣ ክንዛረብ ክንክእል ኣለና። እቲ ግዜ እንተዝኸውን ዋላ ብእንግሊሽ ቪድዮታት ጌርና እውን ሼር ክንገብር ምተገበአ፣ ግን it's alright። ዋላ እቲ መንግስቲ ኤርትራ እንተዘይገበሮ እቲ ዜጋ ግን ክገብር ግዴታ እዩ። Of course ንሕና ከም ዜጋታት ተሰማዕነት ናትና ድሩት እዩ። ኤርትራ ከምኡ እናበለት ከላ ጎኒ ጎኒ ድማ ግብፂ እውን ሕጂ ሓድሽ መጠንቀቕታ ኣውፂኣ ኣላ። ሚኒስትሪ ጉዳያት ወፃኢ ናቶም፣ Egypt announced that the negotiating track with Ethiopia regarding the Renaissance Dam has reached a dead end and we reserve our right to defend ourselves and our water interests. ስለዚ ሚኒስትሪ ጉዳያት ወፃኢ ናይ ግብፂ ዶክተር ባድር ኣብዱላቲ እንታይ ኢሉ ፅሒፉ ኣሎ? ምስ ኢትዮጵያ ዝግበር ዝነበረ ኩሉ ዓይነት ዘተን ዝርርብን ኣብ ዴድሎክ፣ ዳርጋ ዕፁው ማዕፆ በፂሑ። ስለዚ ረብሓና ንኸነውሕስ ተኮይንና ኩሉ ዝከኣለና ክንገብር ኢና፣ ኩሉ ዝከኣለና ንምግባር ድማ መሰል ኣለና እናበለ ይፅሕፍ ዘሎ። ገለ ካብቶም ኣክቲቪስትስ ናይ ኣቢ እናበኸየ ፅሒፉ ኣሎ። Egypt threats again። ኢጅፕት ድማ ከተፈራርሃና ጀሚራ ኣላ። እቲ in a television interview፣ ኣብ ናይ ቴሌቪዥን ኢንተርቪው ዝበሎ እዚ፣ declared GERD talks with Ethiopia dead and asserted Egypt retains the right to self-defense and safeguard its water interests. It's just the same stale threat. Ethiopia finalizing its dam, powering up, and Egypt struck, screaming water rights like it is in 2011. This tirade tantrum is a predictable as Nile floods. ስለዚ as a Nile flood ብሓፈሻ እንታይ ኢና ንብል ዘለና? ግብፂ exactly ናይ ኩናታት ዕግርግር ኣብ ዘለወሉ ጉዳይ ናይ ባሕር፣ ጉዳይ ናይ ማይ ናታ ዝለዓለ ጥርዚ ሴኪሪቲ ፀገም ኣምፂእላ ከም ዘሎን ስጉምቲ ክትወስድ ከም ትኽእልን ኣብዚ ትዛረበሉ ዘላ። ኣብይ ኣሕመድ ድማ ብኩሉ መንገዲ ኩናት ይመፀኒ ኣሎ ኢሉ ኣብ ዝጉስጉሰሉ ዘሎ ግዜ የጋጥም ምህላው exactly ነቲ ሲቹዌሽን ካብ ሕማቕ ናብ ዝገደደ ዝወስዶ ዘሎ እዩ። ስለዚ እቲ ከጋጥም ዝኽእል ኩናት ድዩ ካልእ ሽግር በየናይ መንገዲ ክመፅእ ከም ዝኽእልን መን ዝያዳ ክጥቀመሉ ክፍትን ከም ዝኽእልን ንምግንዛብ ዝኣክል እየ ዝገብረልኩም ዘለኹ። ኩሉ እዚ ድማ ብዓለም ደረጃ ካልእ እንታይ ይግበር ኣሎ ክንርኢ ኣለና። ምክንያቱ ኩሉ ነገር በቲ ዝዓበየ ስእሊ ክትሪኦ ክትክእል ኣለካ። Very good thing. But they are paying substantial tariffs. Well, I noticed that because it seems like you go so far with China, but you don't sort of use the leverage that you can use. I mean, look. If I ever had to use it, I'd use it. But when there's no reason to use it, that's good too. Well, we did just arrest three or four Chinese nationals who tried to bring a pathogen into the country that gets people sick and destroys food supply. We've got hacking. You don't know where that came from, though. I mean, did that come from the country or እዛ ኢንተርቪው እዚኣ ቫይራል ኮይና ዘላ እያ። ስለምንታይ እያ መሲልኩም? እዚኣ ናይ ፎክስ ጋዜጠኛ እንድያ። ዳርጋ ሰርቲፊኬት ናታ፣ ፍሉይ ሞያ ዘለዋ፣ ፍሉይ ሰርቲፊኬት ናታ ኣንፃር ቻይና ፕሮፓጋንዳ ምግባር ሰርቲፊኬት እዩ ዘለዋ። ሓደ ሓደ ግዜ ድማ ዶናልድ ትራምፕ ነዞም ሰርቲፊኬት ዘለዎም እውን ቤላ ገይሩ እዩ ሓቃ ተንብህ ኣቢሉ ፅቡቅ ገይሩ እዩ ዝምልሰሎም። ሕጂ እንታይ ትብሎ ዘላ? ስለምንታይ ኢኻ ንቻይና ክትቅርቅራ ከተውድቓ ኩሉ ዓይነት ዝከኣለካ ዘይትገብር ትብሎ ኣላ። ከም ዘይትፈልጥ ኮይና እያ ትሓቶ ዘላ። እቲ ሓቂ ፅንሕ ኢለ ክነግረኩም እየ። ንሱ ግን ንሱ ዝዛረባ ኣሎ፣ ንሱ ዘይዛረባ ሓቂ ድማ ብቪድዮ ገይረ ከርእየኩም እየ። ክልተ ቪድዮ፣ ክልተ ሰለስተ ቪድዮታት ክበኩም እየ ኣብዚ። ሕጂ ቻይና ከምዚ ትገብረና ኣላ፣ ከምዚ ናይ ቅድሚ ሕጂ ከምዚ ናይ ኮቪድ ዝነበረ ሒዞም ዝመፁ ሰባት ኣለዉ። ድራግ፣ ሓሺሽ፣ እዚ ፌንትኖል ዝበሃል ይእትውልና ኣለዉ። ንዓድና ብዝተፈላለየ መንገዲ ይስልዩና ኣለዉ። ነዚ ሃገር ከውድቑ ኩሉ ይገብሩ ኣለዉ። ስምዋ፣ ዝኾነ ይኹን ጭብጢ እኳ የብላን። እሱ ዝምልሰላ ግን ብጣዕሚ ዘገርም Come from the country, or is that three wackos that happen to carry something? You know, you just don't. Well, there was one that he signed that he would be, one of them signed a paper saying that he would value Mao Zedong's value system. So there was that. And then they hacked, and they hack into our telecom system. They've been stealing intellectual property, they, fentanyl, COVID. I mean, you know, all of this stuff. So how do you negotiate with obviously a bad actor and trust them on economics? You don't think we do that to them? We do. So we do a lot of things. That's the way the world works? It's the way the world works. No, it's a nasty world. And then you just do a trade deal? We do. Well, we make So ኣብዚኣ ቤላ ገይሩ መሊስላ። ሕጂ እንታይ ትብሎ ኣላ? ከምዚ ገይሮም ይስልዩና፣ ናትና ሓበሬታታት ይሰርቁ፣ ንዓና ከምዚ ይገብሩና፣ ከምዚ ገለ እናበለት ትዛረበላ ሲ ኣብ መወዳእታ ሕፅር ኣቢሉ እንታይ ኢልዋ? ንሕና ኸ ከምኡ ኣይንገብርን ኢና፣ መላእኽቲ ኢና ኢሉ፣ መላእኽቲ ኢና ንሕና ሓንቲ ዘይንገብር ዝበለኪ መን ኢልዋ? ስለዚ እሶም ጥራይ እዮም ከምኡ ዝገብሩ፣ ዝስልዩና ዘለዉ፣ ከምዚ ዝገብሩና ዘለዉ፣ ከምዚ ክትብል ከለኸ እዚ ንሕና ኸ ስቕ ኢልና ፃድቃን ዲና ንጥምቶም ዘለና ኢልዋ። She knows ከምኡ ከም ዝገብሩ ኣሜሪካ፣ ዕፅፊ ዕፅፍታት ናይ ቻይና ከም ዝገብሩ፣ ንቻይና ክሳብ ሓንጎሎም ዝዞሮም ሕማቕ ፈተነታት ከም ዝገብሩሎም ፅቡቅ ገይሮም እዮም ዝፈልጡ። ግን ንሳቶም ከም መላእኽቲ፣ ቻይና ጥራይ ከም ዓንዳር ገይራ ስለ ትገልፅ፣ በዚኣ እየ ዝፈትዋ ዶናልድ ትራምፕ። ሓቂ የውፅእ እዩ። ከይዱ ከይዱ ምስጢር ምዕቋር ስለ ዘየለ ውፅእ። ስለዚ እቲ ዓለም ንሕና ንገብሮም ንሶም ይገብሩና፣ ኣብ ዘራኽበና ድማ ንራኸብ። ምስ ቻይና ትሬድ ዲል ምግባሩ ኣይተዋሕጠሎምን ኣለዉ፣ ንቻይና ከተንበርክኻ ነይርካ ዝብልዎ ስለ ዝነበሩ። እቲ ሕቶ ግን ንቻይና ስለ ዝፈተወ ኣይኮነን ዶናልድ ትራምፕ ሕራይ ኢሉ። እቲ ሓቂ ኣብዚኣ ባዕሎም ብካልእ ሚድያ ከውፅዎ ከለዉ ስምዑ። China dominates the global supply of several critical minerals, and for some years, the country's been restricting exports, slowly at first, then quickly. In April 2024, the problem came to a head. China all but completely cut off access to several crucial materials in its trade dispute with the United States. At the center of it is a class of minerals called rare earth elements. They're used in a wide array of products, anything from airplanes to electronics, even sports equipment. It is hitting our defense industry, our semiconductor industry, our automotive industry, our medical industry. There's really no major industry that is being spared the impact of it. Within 3 weeks of China cutting off access ከም ትሪእዎ ዘለኹም ኣሜሪካ ኣብ ትሕቲ ዶናልድ ትራምፕ ንቻይና ንከንበርክኽ ኢሉ ዓጢቑ ተበጊሱ እዩ። ታሪፍ ኣብ ርእሲ ታሪፍ ገይሩ። ኣብ መወዳእታ ግን ቻይና ነዚ ኩነታት እዚ ኤቭሪ ሲናሪዮ ፕላን ገይሮሞ ስለ ዝነበሩ ኣበይ ክንበርክኽዎም ከም ዝኽእሉ ይፈልጡ ነይሮም። ብርኪ ናይ ዶናልድ ትራምፕ ዘሊ ዝነበረ ናይ ቻይና መራሒ መፅዩ ሰጊዱ ኣብ ብርኩ ክስዕም፣ ልክዕ ከምቶም ኤውሮጳ ዝገበርዎ ማለት እዩ። ተገምጢሉ ግን ቻይና ብርኪ ናይ ቻይና ከም ዝስዕም ገይሮሞ። እንታይ እዮም ገይሮም? ነታ ኩሉ ኢንዱስትሪ ናይ ኣሜሪካ፣ ብፍላይ እቲ ቀንዲ መክሰብ ዘለዎ፣ ነቲ ስቶክ ማርኬት ድማ ንላዕሊ ዝወስዶ ዘሎ፣ ነቲ ኤሌክትሪክ ካርስ ወይ ከዓ እዚ ናይ ዲጂታል ኢኮኖሚ ዝበሃል፣ ናይ ቴሌፎናት ድዩ ናይ ገለመለ ድዩ፣ ልዕሊ ኩሉ ድማ ናይ ኣፅዋርን ናይ ሚሳይላትን ናይ ነፈርትን ኩሉ ኢንዱስትሪ ነዚ ሬር ኤርት እዩ ዝጥቀም። ብዘይ እዚ ክትሰርሕ ኣይትኽእልን ኢኻ። እዚ ሬር ኤርት ድማ ቻይና ዶሚኔት ስለ ትገብሮ ፅቡቅ ጌራ ተቆፃፂራቶም ነይራ። ስለዚ ካብዚ ወፃኢ ዝኾኑ ክገብሩ ይክእሉን እዮም። ኣብታ እገዳ ንመጀመርያ ምስ ጀመረት 40 ፐርሰንት ዋጋ ወሲኹ እቲ ጥረ ነገራት። ስለዚ ነዚ 40 ፐርሰንት ዋላ ወሲኽካ ንክትገዝኦ ካብ ቻይና ወፃኢ እውን ንክትገዝኦ ኣይትኽእልን ኢኻ። ስለዚ ዓበይቲ ካምፓኒታት ከም በዓል ፎርድ ድዩ ካልኦት ካምፓኒታት ፕሮዳክሽን ናተን ጠጠው ከብላን ኣውያት ጀሚረንን። ስለዚ ዶናልድ ትራምፕ ገለ ነገር ክገብር ኣለዎ፣ እንተደየለ እዚ ኩሉ ውግእ ወረ ውግእ ዝእውጆ ዘሎ ዋላ ሓንቲ ክገብር ከም ዘይኮነ ተረዲእዎ። ንቻይና ተንበርኪኹ ድማ ንዑ በጃኹም ኣብ ጣውላ ምፁ፣ ዝበልኩሞ ክገብር እየ፣ ግን ንዓይ ድማ ከም ዝወደቕኩ ከም ዘይከውን ገይርኩም ስተሩኒ፣ እዚ ዓይነቱ እዩ ነይሩ። ቻይና ድማ ከም ዝተሳዕሩ ኣምሲሎም ግን ኣጀንዳ ናቶም ከም ዝሰልጥ ገይሮም። ስለዚ እቲ ኩነታት ናይ ዓለም ቻይና ብሓንጎል ይፃወቱ፣ ኣሜሪካ ኣብ ትሕቲ ዶናልድ ትራምፕ ድማ ብስምዒት ዘሊላ ትኸይድ። ንካልኦት ሃገራት ወላ ብስምዒት ገይሩ ከሎ ከም ድሌቱ ክቕፅል ዓቕሚ ኣለዎ፣ ክምልስሉ ስለ ዘይክእሉ። ቻይና ግን ኦልሬዲ ነቲ ኩነታት እቲ ካልኩሌት ገይሮም ፅቡቕ ዝኾነ ምድላው ገይሮም ስለ ዝፀንሑ ነቲ ዓንዳር ኣካይዳ ናይ ዶናልድ ትራምፕ ቤላ ገይሮም ኣብታ ትሕሞ እቲ ቀንዲ ንዑ ዘገድስ ኢንዱስትሪታት ወይ እውን ነቲ ቁጠባ ናይ ኣሜሪካ ዓቢ ፅልዋ ዘለዎ ኢንዱስትሪታት ብዘይ ንሱ ክንቀሳቐስ ከም ዘይክእል ገይሮም ስለ ዝኣሰርዎ፣ ሕጂ እውን ኩሉ ድሌታትና ክትገብረልና እንድሕር ኮይንካ እዚ ኢንዱስትሪታት እዚ ትሪእዎ ዘለዎም ኩሉ እቲ ኣገዳሲ ነፈርቲ ኩናት በሎ፣ መኻይን በሎ፣ ቴክኖሎጂ፣ ቴሌፎናት፣ ሳተላይታት፣ ኩሉ ነገር ብዘይ ሬር ኤርት ኣይከውን እዩ። ንሱ እንተዘይብልካ ድማ ናብ ዝኾነ ክትበፅሕ ኣይትኽእልን ኢኻ። ቁጠባኻ ተረሚሱ ጠጠው ክብል ተዘይኮይኑ። ስለዚ ኩሉ እዚ ንሪኦ ዘለና ቻይና ክሳዕ ክንደይ ብሓንጎል ነቲ ገይም ተዳልዮምሉ ከም ዝፀንሑን ንብድሕሪ ሕጂ ክመፅእ ዝኽእል ቴክኖሎጂካዊ ሕቶ ድማ ክሳዕ ክንደይ ተዳልዮም ንኣሜሪካ ኣብ ዘላ ኣብ ዝመፀቶ ከከም ዝመፀቶ ክሃርምዋን ከውድቕዋን ዓጢቖም ከም ዘለዉ ኢና ንርኢ ዘለና። ኣብ ከምዚ ዓይነት መድረኽ ከለና I think ኣብቲ ናይ መዓልቲ ናፅነት መደረ ናይ ፕሬዚደንት ኢሳያስ ቻይና ተዓዊታ እያ ክብል ከሎ ኤግዛክትሊ ካበይ ዝመፅእ ዘረባ ምዃኑ ንክትግምት ትኽእል ሕጂ፣ because this is the situation። ኣሜሪካ ኮምፕሊትሊ ኣብ ትሕቲ ቁፅፅር ናይ ቻይና እናኣተወት ትመፅእ ከም ዘላ ኮምፕሊትሊ ክንብል ኣይንኽእል ኢና፣ ግን ኣሜሪካ ብዘይ ቻይና ክትነብር Not many things on earth better than a car at creating heat and vibration, right? So for these vehicles to last a long time and be reliable, you need these materials. The amount of rare earth ብሓፈሻ ከም ትሪእዎ ዘለኹም እቲ ሬር ኤርት ዝበሃል ክሳዕ ክንደይ ኣብቲ ኢንዱስትሪታት ከም ዘድልን ነዚ ነገር እዚ ድማ ኣሜሪካ ኣብዘን ዝመፃ ዘለዋ 5 ዓመት ከምቲ ንሳ ትደልዮ ዓቐንን ኣገባብ ኣፀራርያን ሃኒፃ ፋብሪካታት ከተርክብ ግዜ ክወስደላ እዩ። ኣብ ከምዚ ዓይነት ክሳድ ሓድሕድካ ትቆራረፀሉ ውድድር ድማ ካብቲ ውድድር ወፂኣ ካልእ ነገር ንክትገብር ግዜ ክትወስድ ኣይትኽእልን እያ። That's why ድማ ቻይና ኣብዚ እዋን እዚ ንሳቶም ብዝቐልጠፈ ነቲ ኩነታት ክቆፃፀርዎ ተኮይኖም ንኣሜሪካ ክኣስርዋ ክኽእሉ ኣለዎም። ከምዚ ዓይነት ውድድር ናይ ክልተ ሓያላት ኣሜሪካ ከም ድሌታ ዘይትገብረሉ፣ ቻይና ድማ ነቲ ኩነታት ጠጠው ከተብለሉ ትኽእል ኩነታት ድማ ነተን ንኣሽቱ ሃገራት ዓቢ ናይ መተንፈሲ ዕድል እዩ ዝበን። ሓንቲ ኣብዚኣ ክበኩም ደልየ ዘለኹ እቲ ቴክኖሎጂ ለንቀነ ክሳዕ ክንደይ ይወንጨፍ ከም ዘሎ ኣብዚኣ ሓንቲ ቪድዮ ወፂኣ ኣላ ናይ ቻይና፣ እስከ ስምዕዋ። Unveiling one of its tiniest military drones yet, a mosquito-sized aircraft apparently designed for battlefield surveillance. Researchers at China's National University of Defense Technology showed off the microdrone during a state television broadcast. The tiny unmanned aircraft fits between two fingers. It flies using a pair of flapping, leaf-shaped wings and can perch using three hair military drones. So ሓንቲ ክንዲ ጣንጡ ዝኾነት ስለያዊት ድሮን ሰሪሖም ኣለዉ። እዛ ድሮን እዚኣ ኣዝያ ንእሽተይ ክንዲ ጣንጡ እያ ትኸውን። እንተኾነ ከም ጣንጡ ነፊራ መፅያ ዓቢ ናይ ስለያ ድሮን ክትከውን ከም ትኽእል ረእይዎ። እዚኣ እያ። እዚኣ ድሮን እዚኣ መፅያ ኣብ ጥቃኻ ከይዳ ንክትስሊ ድያ ንክትስእል ድያ ካልእ ነገር ንክትገብር እቲ ቴክኖሎጂ ክንዲ ምንታይ ይቕልጥፍ ከም ዘሎ ክንፈልጥ ክንክእል ኣለና። ዓለምና ኣብ ፍሉይ ግዜ ናይ ቴክኖሎጂካዊ ቅድድም ብፍላይ እቲ 6G ዝበሃል ኣብ ዝመፀሉ ዘሎ እቲ ኢንተርነት everywhere and anywhere ስለ ዝኸውን ዘሎ ቴክኖሎጂ ናይ ብሓቂ ብዝቐልጠፈ ውድድር ይካየድ ከም ዘሎን ኣብዚ ቴክኖሎጂካዊ ቅድድም ዝተዓወተ ድማ እቲ ዝያዳ ኣድማዒ ክኸውን ዝኽእል እዩ። ስለዚ ከም ትሪእዎ ዘለኹም ኣበይ ከም ዘሎ እቲ ፀላኢ ንምስላይ በየን ከም ዘሎ ከም ጣንጡ ኮይኑ ስኢሉ ከርእየካ ይኽእል ማለት እዩ። ኤግዛክትሊ ኣበይ ኣሎ እቲ ፀላኢ ርኢኻ ድማ እቲ ካልእ ድሮን ከጥቅዕ ዝኽእል ድማ መፅዩ የጥቅዕ ማለት እዩ። ንኣትዎ ዘለና መድረኽ ናይ ብሓቂ ከሰንብደካ ዝኽእል ኩነታት ከም ምዃኑ መጠን ልዑል ጥንቃቐ ዘድልዮ ግዜ ኮይኑ ይስምዓኒ። እዚ ግን ብዓይኒ ወታደራዊ ጥራይ ትረኣይዎ፣ ብዓይኒ ሲቪላዊ ቴክኖሎጂ ድማ እንተሪኢኻዮ ኣብዚ ረኣዩ። Welcome back. You're watching Insight and a really painfully slow soccer game, but bear with the clumsy footwork as robotics tech in China continues to grow at a blistering pace. Now, these humanoid robots are still far from taking on Lionel Messi, but this game played in Beijing over the weekend was seen as a breakthrough for robot kind and artificial intelligence. And that's because their movements weren't remote controlled by anyone on the sidelines, but by built-in, painfully slow እዚ ትርእይዎ ዘለኹም ድማ ሓደ ተኣምራታዊ ኩነታት ኮይኑ ተመዝጊቡ ኣሎ ኣብ ዓለም። እዞም ኩዕሶ ዝፃወቱ ዘለዉ ሮቦታት ትርእይዎም ዘለኹም ሂማኖይድ እዮም ዝበሃሉ። ኖርማሊ ሮቦት እንታይ ኢኻ ትፅበዮ? ሰብ ዝኣዘዞ ነገር ክገብር ወይ ካብ ሪሞት ዝእዝዝዎም ዘለዉ ብሮቦት ከምዚ ጌም ዝፃወቱ ዘለዉ። እዚኦም ግን ባዕሎም ሓሲቦም እዮም ዝንቀሳቐሱ ዘለዉ። እቲ ኣልጎሪዝም ኣብ ርእሶም ዘሎ ሓንጎል ኣለዎም፣ እንታይ ክገብሩ ከም ዘለዎም ነቲ ኩነታት ርእዮም ናቶም ስጉምቲ እዮም ዝውስኑ ዘለዉ። ቀዳማይ ገጽ ናይቲ ሮቦታት ኣብ ህይወት ናይ ደቂ ሰባት ብኸመይ ደረጃ ክሳተፉ ከም ዝኽእሉ ዘርኢ እዩ። እንታይ ማለት እዩ እዚ? እቲ ኣርቲፊሻል ኢንተሊጀንስ ብልሒ ወሲኽዎም ኣብ ሪል ታይም ውሳነ ንክገብሩ ይገብሮም ኣሎ። እቲ ሮቦታት ኣብ ቻይና ዝኸዶ ዘሎ ቅልጣፈ ድማ ናይ ብሓቂ ንነፍሲ ወከፍ ሰብ ዘተሓሳስብ ደረጃ እዩ። ኦፍኮርስ ኣነ ከም ብሕማቕ ጥራይ ወይ እውን ከም ብፀገም ጥራይ ኣይኮንኩን ዝርእዮ፣ ዕድላት እውን ክፈጥረልና ዝኽእል እዩ። እዚ ኸ እንታይ እዩ ዝብል ዘሎ? እዚኦም ሰባት፣ እዚኦም ሮቦታት እዚኣቶም ኣብ መነባብሮ ናይ ደቂ ሰባት ዓቢ ኣስተዋፅኦ ክገብሩ ዝኽእሉ ኮይኑ እውን ይስምዓኒ። ጥራይ እንታይ እዩ ግን ልዑል ምስትውዓል ዘድልዮ ግዜ ከም ዘለና ምግንዛብ የድሊ። In China, when would you look to expand abroad and where would you go to? ከም ትሪእዎ ዘለኹም እቲ ሮቦታት ኣብ ኩሉ ሴክተርስ ክኣቱ ከም ዝኽእል እዮም ዝነግሩ ዘለዉ። ንኩሉ ነገር ብዓይኒ ኣሉታን ብዓይኒ ፍርህን ጥራይ ክንሪኦ ኣይንኽእልን ኢና። ፅቡቕ ነገር ካብኦም ክመፅእ ዝኽእል ኣሎ፣ ግን ኣነ ዘገድሰኒ ዓለምና ናበይ ገፃ ትኸይድ ከም ዘላ ምግንዛብ ከድሊ እዩ። እቶም ሮቦታት ድማ ከም ኣካል ናይቲ ሕብረተሰብ ክኾኑ እዮም። ብፍላይ ኣብቲ ብጉልበት ከቢድ ዝኾነ ስራሕ ዝያዳ ኣትዮም ኣበርክቶ ክገብሩሉ ዝኽእሉ መንገዲ ከም ዘሎ ምግንዛብ የድሊ። ምናልባት እዚኣ ሪኢኹማ እንተኮይንኩም ሓንቲ ኣገራሚት ፍጻመ እያ ዘላ ድማ ቴክኖሎጂ ክንከታተል ኣለና። እዚኣ መኪና እዚኣ ናይ ተስላ ብስምዒት ኣይኮናን ንዛረብ ዘለና። ስለዚ ድሕሪ ሕጂ ድማ ናይ 3 ሰዓት ብመኪና ክትከይድ ተኮይንካ እዘን መኪና እንተለዋኻ ኣውቲስታ ከም ዘለካ ጌርካ ሕሰቦ። ኢማጂን ኣውቲስታ ኣለካ፣ ካብ ኣስመራ ንባፅዕ ክትከይድ ኣውቲስታ ኣለካ። ንስኻ ጥራይ ስቴርሶ ሒዝካ ክትከይድ፣ ኣነ ስቴርሶ ሒዝካ ምኻድ ግዜ ምጥፋእ ኮይኑ ይስምዓኒ። መኪና ምዝዋር ፈትየ፣ ግን ከምዚ ዓይነት ክመፅእ ከሎ ጠቕላላ ከም ሕማቕ ኣይኮንኩን ዝርእዮ። ሓንቲ ነገር ክበኩም እየ ቅድሚ ናብቲ ናይ ሕማቕ ናይ ፖለቲካ ምእታውና። እዚኣ ትርእይዋ ዘለኹም ናይ ኢንተርነት ኮኔክሽን ኣብ ምብራቕ ኣፍሪካ ካብ 95 ክሳብ ሕጂ ኣወዳዲሮም ዝገበርዋ እያ። መን እስከ ቀዳመይቲ ክትወፅያ ገምቱ። እዚኣ ከይተወደአት ከላ ኣብ 2025 ዝበለፀ ኢንተርነት ዘለዋ መን እያ እስከ ገምቱ። ግምት ናትኩም ክርኢ ይደሊ ኣለኹ። ነዚኣ ዝረኸበ ድማ ናይ ብሓቂ ናይ ዞባና ምንቅስቃሳት ብዝቐረበን ብዝደቐቐን ዝከታተል ዘሎ ሰብ እዩ። ግምታት ናትኩም ፀሓፉ። ስለዚ ቀደም መን ነይሩ? ኣብቲ 2002 ረዩ መን ዝያዳ ሓይሊ ነይርዎ? መን ንላዕሊ ገፁ ይኸይድ ነይሩ? ኬንያ ንነዊሕ እዋን ኣብቲ ናይ ቴክኖሎጂ ቅድሚት እያ ነይራ። ሶማልያ ኣብ 2004 ቀሪባ ነይራ ካልኣይቲ ክትከውን፣ ድሕሪ ዩጋንዳ መፅያ፣ ድሕሪኡ ሩዋንዳ። ኦፍኮርስ ሩዋንዳ ናይ ሩዋንዳ ስቶሪ እናማዕበለ እናማዕበለ መፅዩ ኣብ ቅድሚት ክመፅእ እዩ። ኣብ መወዳእታ ግን መን ቀዳመይቲ ኮይና ክትውድያ ክንርኢ ኢና። እዘን ብፍላይ ኬንያ፣ ኡጋንዳ፣ ታንዛንያ፣ ሩዋንዳ እዚኣተን ዓበይቲ ቁጠባታት ወይ ከዓ ኣብ ቴክኖሎጂ ማዕቢለን ዝበሃላ ሃገራት ናይ ምብራቕ ኣፍሪቃ ክኸውን ከሎ ምናልባት ኣብ መወዳእታ ትበፅሕ ከነርእየኩም። 2011 በፂሕና ኣለና። እስከ ንስገር ናብ 2020 በፂሕና ኣለና። መን ዝያዳ ይመፅእ ኣሎ ረዩ ሕጂ ኣስተውዕሉ። እዚኣ ንዓይ ናይ ብሓቂ ኣገሪማትኒ። I would never expect this። ነዚ ነገር እዚ ንክንግምቶ እውን ዝኸበደ እዩ ንመብዛሕትና። ምክንያቱ እቲ ምዕራባዊ ሚድያ ዝነግረና ከምኡ ይኮነን። ሶማልያ ትርእይዎ ኣለኹም ኣብ 2024 ንቕድሚት መፂኡ ዘሎ ሶማልያ ቁፅሪ 1 ዝበለፀ ኢንተርነት ዘለዋ ሃገር ኮይና ወፂኣ ኣላ። ስለዚ ናይ ኢንተርነት ኮኔክሽን ኣብ ምብራቕ ኣፍሪካ ቁፅሪ 1 ሶማልያ እዩ። Who would expect that? ሶማልያ ናይ ውግእ፣ ናይ ዕግርግር፣ ናይ ሽግር ኢና ንብል ነርና። Guess what? ሶማልያ ዝበለፀ ኢንተርነት ካብ ኬንያ ንላዕሊ ዲጂታል ኢኮኖሚ ዝበለፀ ናይ ኣፍሪቃ ዘለዋ ሃገር ትበሃል ካባ ንላዕሊ ሶማልያ ኢንተርነት ኣለዋ። That's why እቲ ናይ ሶማልያ ብፍላይ ኣብዚ ናይ ዲጂታል ናይ ገንዘብ ትራንስፈር ገለመለ ላዕሊ እዮም ከይዶም ዘለዉ። ዲጂታል ባንኪንግ ገለመለ ላዕሊ እዮም ምስቲ ኩሉ ሽግሮም። እቲ ሽግር እዩ ድማ ከምኡ ገይርዎም። ባንኪ ንክትሰርሕ፣ ATM ንክትሰርሕ ስርቅን ገለን ስለ ዘሎ፣ ግብረ ሽበራ ስለ ዘሎ ብባንኪ ብቴሌፎናት ክትገብሮ ከለካ ንምቁፅፃሩ ዝቐለለ እዩ። ካብ ካልእ ሓደጋታት ድማ እቲ ዝሓሸ እዩ። ስለዚ ኢማጂን ሶማልያ ኣብ ከምዚ ደረጃ ክትበፅሕ ብኢንተርነት ትኽኢላ። ንሕና ከመይ ኢልና ክንከይድ ንኽእል ነዚ ኩነታት እዚ እንተ ምስ ዘለና ሰላምን ርግኣትን እዚ ኩነታት እዚ ኣበይ ከብፅሓና ይኽእል? ናይ መወዳእታ ቅድሚ ናብ ዞባና ምእታውና ብዛዕባ ዊልያም ሩቶ ኣፕዴት ክንህብ እሞ ክንሰግር። Top focus remains on Kenya, a nation gripped by unrest over the past few days. It is no longer just a protest story. It's a national crisis. Young Kenyans protesting to mark the anniversary of last year's deadly unrest and the recent custody death of an activist have now been labeled terrorists by the government. Now, Kenya's Interior Minister, Kipchumba Murkomen, has accused protesters of terrorism and attempting to overthrow the government during a day of deadly ብሓፈሻ ዊልያም ሩቶ እቲ ዝኸፈ ክፋሉ ኣብ ጉዳይ ናይ ሱዳን ኣብ ጎኒ ሕሜቱ ኮይኑ ኩናት ክጅምር ዝፈተነ ኣብዚ እዋን እዚ እታ ሽግር ናብኡ መፅያ ሃገሩ ናብ ሓደጋ ወዲቓቶ ኣላ። ሕጂ ድማ ነቶም ከምኡ ዝገብሩ ዘለዉ ዕልዋ መንግስቲ እዮም ዝፍትኑ ዘለዉ ዝብል ክሲ ብምልዓል ከቢድ ዝኾነ ስጉምቲ ኣብ ልዕሊኦም ክወስዱ እውን ነቲ ዝግበር ዘሎ ምንቅስቃሳት ጠጠው ኣብ ምባል ኩሉ ዝከኣሎም ክገብሩ ከም ምዃኖም እዩ ዝንገር ዘሎ። Let me therefore state unequivocally that we condemn the criminal anarchists who in the name of peaceful demonstrations unleashed a wave of violence, looting. ብሓፈሻ ከም ትሪኦ ዘለኹም እቲ ዝግበር ዘሎ ኩነታት ዕንወትን ሽግርን ዝፈጥር ዘሎ፣ ስርዓት ንምቕያር፣ ረጂም ንቸንጅ ዝግበር ዘሎ ወይ እውን ዕልዋ መንግስቲ ንምግባር ዝፍተን ዘሎ ከም ምዃኑ ገይሮም ዘድሊ ስጉምቲ ክገብሩ ምዃኖም ኢና ንርኢ ዘለና። ብሓፈሻ እቲ ኩነታት ነዚ ይመስል። ቀርኒ ኣፍሪቃ ኣብ ልዑል ሓደጋ ዘለዎ ደረጃ እያ በፂሓ ዘላ። ኬንያ እቲ እንኮ ናይ ርግኣት ወይ እውን ናይ ምዕባለ ስእሊ ናይ ኣፍሪቃ ወይ ናይ ቀርኒ ኣፍሪቃ ክገብር ዝፍትን ዝነበረ ኣብ ሽግር ኣሎ። DRC፣ ሩዋንዳ ምስ DRC ዝገብሮ ዝነበረ ኩናት ኣብ ግምት ኢቲኻ ንሱ ንባዕሉ ሕማቕ ፅቡቕ ኣይኮነን ዘሎ። ኢትዮጵያ ኣብ ከመይ ኩነታት ኣሎ? ናይ ሱዳን ኩነታት ርኢና፣ ናይ ሶማልያ ኩነታት ርኢና። ስለዚ ከም ኣፍሪቃዊ ከም ኤርትራዊ ድማ ነዚ ኩነታት ኣንቢብካ ንሰላምካ ኩሉ ዝግባእ ንክትገብር ክትብገስ ኣለካ። ሕጂ ናብቲ ናይ ዞባና ኩነታት ንስገር። ህዝቢ ትግራይ ለባም እዩ፣ ዝሓስብ እዩ። ምስ ዝኾነ ጎረቤቱ ክበኣስ ዝደሊ ህዝቢ ኣይኮነን። በዚ ምኽንያት ኣይገበርናዮን። ዘይምግባርና ቅር ዝበሎም ሓይልታት ኣለዉ። ቅር እንተኢልዎም ንባዕሎም እዮም ክፍትሑ ዘለዎም እምበር ንሕና ናይ ህዝቢ ትግራይ ጌጋ ኣይኮነን፣ ናይ ህዝቢ መሪሕነት ትግራይ ጌጋ ኣይኮነን። ምስ ፋኖ ክንታኾስ ዘይተገበረ ፃዕሪ ሸርሒ የለን፣ ኣይንገብሮን። ምስ ኤርትራ ክንታኾስ ዘይተገበረ ፃዕርን ሸርሕን የለን፣ ኣይንገብሮን። ንምንታይ ፌደራል ከፊትዎ ከይዱ እቲ ናይ ኤርትራን ናይ ትግራይን ደንበር? ኣይንገብሮን። ንምንታይ ፌደራል ከፊትዎ ከይዱ እቲ ናይ ኤርትራን ናይ ትግራይን ደንበር? ንምንታይ ፌደራል ከይዱ? ክንበኣስ ምእንቲ እኮ እዩ። ውፅኦ ይተወፅኦ ክንታኾስ እኮ እዩ። ክንታኾስ ሴራ እኮ እዩ። እንታይ ከም ዝግበርስ ኣብ ቅንዕና እንተኾንካ እንታይ ከም ዝግበር ይፍለጥ እዩ። ኣብ ዘይቦታኹም ኣለኹም፣ ኤርትራ እውን ውፁ። ትግራይ እውን ምስ ኤርትራ ትገብርዎ ትንኮሳ ብሕጊ እንተዘይኮይኑ ብሓይሊ ብጉልበት ዝግበር ነገር የለን። ኤርትራ እውን ካብ ናይ መሬት ትግራይ ውፁ ኢሉ መንግስቲ ፌደራል ክዕርዮ ዝግባእ ዝነበረ እዩ። ክሕዝዎ ዝግባእ ቦታ ትሕዝ ኣቢሉ ውፅእ ኢሉ ድላይኩም ተተታኾሱ፣ ያው ተታኾሱ እዩ ብዋናነት። እዚ ንሕና ኣይገበርናዮን፣ ብሰላማዊ መንገዲ ክፍታሕ ኢና ጌርና። ፌደራል እንተዘይፈቲሕና ደኣ እንታይ ደኣ ንገብር? ተዘራሪብና ምስኦም ንፈትሖ። መስመር ኮይና ደኣ ንፈትሖ። ስለዚ እዚ ምስ ኤርትራ ጥምረ ምናምን ተባሂሉ ዶ ከምዚ ተባሂሉ ብዙሕ ክዝረበሉ ተደለየ፣ ንምንታይ ዘይተዋግኡ፣ ንምንታይ ዘይተታኾሱ፣ ንምንታይ ሰራዊት ትግራይስ ትንኮሳ ገይሩ ወይ ኤርትራ ትንኮሳ ገይሮምስ ንምንታይ ንባዕሎም ኣብ ኩናት ዘይተፀመዱ እዩ። እዚ ከዓ ኣይንገብሮን። ኩሉ ብሰላማዊ መንገዲ ክንፈትሖ ኢና ንፅዕር። እዚ ማለት ግን ድሌትን ባህግን ህዝቢ ትግራይ ኣሕሊፍና ክንህብ ኢና ማለት ኣይኮነን ንዝኾነ ሓይሊ። ስለዚ ምስ ናይ ኣምሓራ ሓይልታት ይኹን ምስ ናይ ኤርትራ ይኹን ብሰላማዊ መንገዲ ክንፈትሖ፣ ብሰላማዊ መንገዲ ክንመሓዞ፣ ብሰላማዊ መንገዲ። እዚ ንሪኦ ዘለና ኩነታት እዚ ትሪእዎ ዝፀናሕኩም ምስዚ ሕጂ ናይ ፅምዶ ምንቅስቃሳት ንሪኦ ዘለና ናይ ብሓቂ እቲ ኣብ ትግራይ ዘሎ መርሕነት ቀስ ብቐስ ንፁርነት ናቱ እናደልደለ ይመፅእ ከም ዘሎን ብፍላይ እዚ ናይ እዚ ትሰምዕዎ ዝፀናሕኩም ጀነራል ጆን መዲድ እዩ ዝበሃል፣ እዚ ዝብሎ ዘሎ ድማ እቲ ኩነታት ፅቡቅ ጌርካ ከተንብቦ እንተዘይክኢልካ ንሱ ዝደልዮ፣ ኣብይ ኣሕመድ ክፃወተሎም ዝፍትን ዝነበረ ዕላማታት ናቱ ናይ ብሓቂ ክርድኦም ጀሚሩ ኣሎ ጥራይ ዘይኮነሲ መርገፂ ክወስዱ ጀሚሮም ኣለዉ። And this is becoming a very very interesting because ኣብ መወዳእታ እዚኦም ተጋሩ ንኤርትራውያን ይፈትውዎ ዶ ኣይፈትውዎ፣ ንመንግስቲ ኤርትራ ይፈትዉ ዶ ይፀልኡ ይኮነን እቲ ሕቶ። Really ኣብ ልዕሊኦም መን እዩ ሽግር ዝፈጥረሎም ነይሩ? እንድሕር ኦብጀክቲቭሊ ነቲ ካልእ ኣብ ስምዒታት ኢኻ ነቲ ሓደ ንምቕራብ ነቲ ሓደ ንምርሓቕ ዝግበር ፈተና ገዲፍካ መን እዩ እቲ ቀንዲ ፀገም ናቶም ነይሩ? ንህዝቢ ትግራይ ጀኖሳይድ ተተፈፂሙሉ መን ክፍፅመሉ ይደሊ ነይሩ? እዚኣ ስምዕዋ እስከ። ነዚ ክትርዳእ ክትክእል ኣለካ። ለኢትዮጵያ ህዝብ ጠላት ነው። የህዝብ የኦሮሞ ጠላት ነው። የህዝብ የአፋሩ ጠላት ነው። የጋምቤላ ጠላት ነው። የሶማሌው ጠላት ነው። ይሄ ወያኔ ካንሰር ነው፣ ነቀርሳ ነው። በምንም አይነት አኳኋን በዘዴ አሳን መብላት በብልሃት ይላል የሀገሬ ህዝብ። በዘዴ አንድ ወያኔ ሳይቀር ምንጥር አድርገን የምናጠፋበትን ፕሮግራም ማካሄድ አለ። እነዚህ ሰዎች ከጀሃነም ያመለጡ ሰይጣኖች ስለሆኑ በምድር ላይ ሰው መስሎ መኖር የለባቸውም። ሰው ሆኖ እንዲኖሩም ልንፈቅድላቸው አይገባም። ወደ ጀሃነም ልንመልሳቸው ይገባል። እነዚህ ሰዎችና እነዚህን ሰዎች የመሰሉ ሰዎች እንዳይደገሙ ማድረግ ነው። እነሱ የመጨረሻ ሆነው እንዲቀሩ አይፈጠርም። ሰይጣን ከሆነ ይቀር። በየዘመኑ ይቅርታ እየጠየቀ ያንን ሪኮግናይዝ እያደረገ ጠላት። ከም ትሪእዎ ዘለኹም ሓደ ኣብ ሓደ ሃገር ጀኖሳይድ ወይ እውን ህልቂት ንክፍፀም እንተኮይኑ ወተሃደር ጥራይ ኣይኮነን ህልቂት ዝፍፅሞ፣ ሕጊ ኣሎ። ህልቂት ቅድሚ ምፍፃምካ እቶም መራሕቲ ህልቂት ንክፍፀም ኢንቴንሽን፣ ድሌት ከም ዝነበሮም፣ ባህጊ ከም ዝነበሮም፣ መደብ ከም ዝነበሮም ክዛረቡ ከለዉ ጭብጢ ክህሉ ክኽእል ኣለዎ። ብካልእ ኣዘራርባ እስራኤል ኣብ ልዕሊ ፈለስጤን ጀኖሳይድ ትፍፅም ኣላ ክበሃል ከሎ ኤግዛክትሊ እቶም መራሕቲ እዚኦም እንስሳታት እዮም፣ ምስ ሰብ ኣይኮና ንዋጋእ ዘለና፣ ክጠፍኡ ዘለዎም እዮም፣ ክጠምዩ ዘለዎም እዮም ክብሉ ሬከርድ ዝኾነ ኤቪደንስ ኣሎ። ኣበየናይ ሰዓት እዩ ናይ ኤርትራ መራሕቲ ህዝቢ ትግራይ ክጠፍእ ኣለዎ፣ ክፀንት ኣለዎ ክብል ኣብ ቴሌቪዥን ተሰሚዑ? ስለዚ ኤርትራ ከም ዘይፈፀመት ርግፅ እዩ። ምክንያቱ ጀኖሳይድ ንክትብል እንተኮይንካ መጀመርያ ኢንቴንሽን ክህልወካ ኣለዎ። ነዚ ከጥፍኦ እየ ዝብል መራሒ ክህሉ ክኽእል ኣለዎ። ኣብዚ ንሪኦም ዘለና ናይ ኢትዮጵያ ግን ኩሎም እቶም መራሕቲ ኣክቲቪስትስ ነቲ ኩናት ኩላቶም እንታይ ይብሉ ነይሮም? ክጠፍእ ኣለዎ እዚ ህዝቢ እዚ። ወያነ ማለት ከዓ ልክዕ ከምዚ ሻዕብያ ማለት እዩ። ወያነ ክትብል ከለካ ብኣታቶም ንትግራይ ማለት እዩ። ተረዲኹም ኣለኹም? ሕጂ ንሳቶም ስርዓት ወያነ ኣይኮኑ ዝብሉ ዘለዉ፣ ወያነ እዮም ዝብሉ ዘለዉ። ብሓፈሻ ኢንቴንሽን ናይቲ ሕማቕ ምግባር ወይ እውን ንክድምስሱ ድሌትን ባህግን ከም ዝነበሮም ይገልፁ ነይሮም። ፅባሕ ንግሆ ከምዚ ይብሉ ነይሮም፣ ከይዶም ነቲ ተግባር ክገብሩ እንተሪኢኻዮም ካንሰር እዮም እናበሉ ፅባሕ ንግሆ ከይዶም ገለ እንተፈፂሞም ኤግዛክትሊ ምስቲ ዝብልዎ ዝነበረ ተሓሒዝካ እዚኦም ሰባት እዚኣቶም እቲ ጀኖሳይድ ዝበሃል ተተፈፂሙ ነዚኦም እዮም ክኸሱ ነይርዎም። ግን እቲ ጆን መዲድ ክብሎ ዝፀንሐ እንተሪኢኹሞ ነዚ እየ ድማ ኣነ ከተሓሕዝዎ ዝደሊ ዘለኹ። ተዘይኮይኑ ኣቢይ ኣሕመድ ምስ ኣምሓሩ ከዋግኦም ይደሊ ኣሎ፣ ምስ ፋኖ ክዋግእሉ ይደሊ ኣሎ፣ ምስ ኤርትራ ክዋግእሉ ስለ ዝደለየ ነቲ ዶብ ገዲፍዎ መፅዩ። ስለዚ እቶም ጀነራላትን መራሕቲ ናይ ትግራይን ነዚ ኩነታት እዚ ኣነፂሮም ካብቲ ስምዒትን ፅልእን ወፂኦም ንነገራት ምስ ኤርትራ ፀገም ኣየጋጠመን ሽግር የለን ይብል ኣለኹም። ሽግር ኣሎ እዩ፣ ነይሩ እዩ። ነዚ ሽግር ግን ሕጂ ኤርትራ ድሕሪ እቲ ውዕል ፕሪቶርያ ኤርትራ ሽግር ትፈጥረሎም የላን። ኤርትራ ምሶም ፀገም የብላን። ኤርትራ ምሶም ኣብ ካልእ ህልኽ የላን። ንዓታቶም ኣብ ጉድጓድ ክእትዎም ዝደሊ ዘሎ፣ ካብቲ ጉድጓድ ድማ ከም ዘይወፁ ክገብሮም ዝደሊ ዘሎ ኣቢይ ኣሕመድ ምዃኑ ክፈልጡ ኣለዎም። ኣቢይ ኣሕመድ ድማ ተጋሩ ከምኣቶም ኣቑፂሩ እዩ ነቲ ዝዓበየ ፀገም ዝፈጥረሎም ዘሎ። ስለዚ if they are not clear ኣብ ከምዚ ኩነታት፣ ነዚ ኩነታት እዚ ብቐረባ ክሳብ ዘይኣመኑሉ ንሳቶም ኣብቲ ንሱ ዝቐርበሎም መኣዲ፣ ኣብቲ ንሱ ኣዳልዩሎም ዘሎ ሽግር ጠንቀላዕላዕ ክብሉ እዮም። እሱ ድማ ንማንም ከርብሕ ኣይኮነን፣ ዝያዳ ንተጋሩ እዩ ክጎድእ። ኣብዚ እንታይ ኢሎም ኣውፂኦም ነይሮም? The breaking the cycle, plea for peace, unity and inclusive dialogue in Tigray. ኣብዚ እንታይ ዝብል ኣውፂኦም ነይሮም? ናይ ኢትዮጵያ ሚድያ እዩ። The Tigray stands at the perilous crossroads, threatened not by external adversary but by a deepening rift within its own leadership, writes. ትግራይ እቲ ዝዓበየ ፀገሞም ኣብ ውሽጦም ብዘሎ ሽግር እዩ። እዚ ሽግር መን ይፈጢርዎ? 100 ካብ 100 ኣቢ ዝፈጠሮ ሽግር እዩ። ገንዘብ ፋንድ እናገበረ መዓት ገንዘብ እናእተወ ስምዕዎም። እቲ ናይ ትግራይ ሚድያ ወይ እቲ ናይ ትግራይ ፀለውቲ ሰባት ድማ ሓደ ዓይነት ድምፂ ከስምዑ እንተጀሚሮም እቲ ኩነታት ክንፅር እዩ። ትግራይ ተነስቼ ልገንጠል ብትለው አብይ መሬቱን ጨርቅ ያርግላችሁ ብሎ ነው የሚሸኛቸው። በጣም ነው የሚፈልገው ያንን። ምን አይነት ትግራይ የምትገነጠለው ግን አብይ የሚፈልገው? ወልቃይትና ራያን ለእሱ አስረክቦ እቺ ትንሿን ትግራይ ይዞ እንደ አይላንድ መውጫ መተንፈሻ የሌላት ትግራይ ሆና የምትገነጠል የደኸየች፣ የደከመች፣ የደቀቀች፣ በመከራ በደዌ የተመታች ትግራይ ሆና ብትገነጠል ዛሬውኑ አብይ ፈርሞ ነው ሪኮግኒሽን ነው የሚሰጣት። ዛሬ ትግራይ ተነስቼ ልገንጠል ብትለው አብይ መሬቱ እዚ እቲ ሓቂ። ኣቢይ ኣሕመድ ኣብዚ ሕጂ ዘላቶ ትግራይ ካብ ኢትዮጵያ ክትግንፀል እያ እንተድብልዎ ዌልካም፣ ኣነ ንባዕለይ ክደፍኣኩም እየ ክትከዱ። ምናልባት ዝገብሮ ዘሎ ኪዱ እዩ ድብሎም ዘሎ ከማን። ስለምንታይ ምዕራብ ትግራይ ዝበሃል ከይዱ፣ እቲ ህዝቢ ትግራይ ዝበሃል ራያ ዝበሃል እውን ካብኡ ክፍለ ይብል ኣሎ። ንእሽተይ ትግራይ ወላ ሓንቲ ለውጢ ክገብር ዘይክእል እንተኸደ ድማ ካብ ክሳራታት እየ ክድሕን ዝኽእል፣ ካብ ነገር ከምፃለይ ዝኽእል ህዝቢ እየ ክዕርፍ ዝኽእል ኣብ ዝብል መደምደምታ በፂሑ ከም ዘሎ እዩ ዝንገር ዘሎ። ስለዚ ተጋሩ ናይ ህላወ ሕቶ እዩ በፂሕዎም ዘሎ። ኤርትራ ዳ እንታይ ዝተንከፋ ኣሎ? እንታይ ይብሉ እቶም ናይ ምስ ኣቢ ወጊኖም ዘለዉ? ሻዕብያ እዩ ናይ ጥፋት ሕቶ። ሻዕብያ ዳ እንታይ መሬቱ ዘተንኪፍሎ እዩ፣ ባሕሪ ዘተተንኪፍሎ እዩ፣ ልኡላውነቱ ዘተተንኪፍሎ እዩ። ኣብ መሬቱ ምስ ሰራዊቱ ምስ መንግስቱ ምስ ህዝቡ ደው ኢሉ ኣሎ። ኤርትራ has no problem ነብሳ ዲፈንድ ንክትገብር። ኣይኮነን ተመጃሊሑ ዘሎ ተመጃሊጉ ዘሎ ኣቢ ፀገም ክፈጥር ኣይክእልን፣ ንዕቀት ከመሓላልፍ ኣይደልን እየ። ግን ኤርትራ ኢትዮጵያ ሓያል ከላ ኩሉ ምስኡ ከሎ እውን ገጢማ ጠጠው ዝበለት ሃገር እያ። በዚ ኮይኑ በቲ ትግራይ እያ ኣብ ናይ ኤግዚስተንሻል ሕቶ ዘላ፣ ኣብ ናይ ህላዊ ሕቶ ዘላ ትግራይ እያ። ትግራይ ዝበሃል ከም ክልል ክህሉ ድያ ይህሉን ዝብል ንዑ እዩ ዝያዳ ዝምልከት። ፅምዶ ድማ እንድሕር ብትኽክል ሓሲቦም ከስተውዕሉ ጀሚሮም፣ ፅምዶ ንተጋሩ እዩ ዝያዳ ዘገድስ። በዚ ዘለዎ ድዮም ሓዳፊቱ ህልም ኢሎም ክጠፉ ወይስ ከም ሃገር ክቕፅሉ እዮም? So this is very important። ኣብዚ ስምዕዎም። መብዛሕትኡ እቲ ኣክቲቪስት ኣበይ ኣሎ ተኢልካኒ ሰመራ እዩ። ኣብ ኣይሲ ተኻርዩሉ ገዛ ኣብ ውሽጢ ኮይኑ እዩ ዝልፍልፍ። ክትመፅእ ከለኻ መን መሲልካ፣ መን ኮይንካ ኢኻ መፂኻ ዝብል ሓሳባት ኣብዚ ኣሎ ኢልና ኣለዉ። ወዲ እንጡር ኮይነ እየ መፂኦኩም ኢልና። እሞ ከምኡ ተኾንካ ኣይትመርሐና ንስኻ። ኣይትመርሐንን ኢለ መድረኽ ረጊዘ ዝወፃእኩ መጀመርያ ኣነ እየ። ትኽክል እየ። ድሕሪኡ እቶም ብፆት ብፅባሒቱ እውን እናተቐፀሉ እናረገዱ። ካብኡ ኣብቲ መሪሕነት ዘሎ እቲ ሓደ መፂኡ ነቲ ሓደ የውርዶ፣ እቲ ሓደ መፂኡ ነቲ ሓደ የውርዶ፣ ስርዓት የብሉ። ፌደራል መንግስቲ እቲ ዝሕግዘሉ ነጥቢ ኣብ ትግራይ ዘሎ መንግስቲ ኣብ ትግራይ ዘሎ ሓድነት ኣይደልን። እቲ ዝሕግዘሉ ነጥቢ ኣብ ትግራይ ዘሎ መንግስቲ ኣብ ትግራይ ዘሎ ሓድነት ኣይደልን። ናይ ትግራይ ሰላም ከም ዘይደሊ ብደንብ ኣረጋጊፅና። ብረት ሒዝካ እውን ምንቅስቃስ ኣይፍቀድን። ባይዘወይ ከም ድሌኻ እውን ኣይትንቀሳቐስ። ኣብ ዓፋር መሬት ኮንኩም ናብ ትግራይ ኣይትትኩስዋ። ስለዚ ተደለኹም ወፂኹም ተኩሱ እዩ ዝብል ህዝቢ። በብፊንኦም ተው ዘሎ መራሕ ከም ትሪእዎ ዘለኹም እዚ ሓደ ካብቶም ንሓራ መሬት ኢሎም ዝኸዱ ነቲ ኩነታት ሓቂ ዘውፅአ ሰብ እዩ። ስለምንታይ እቲ ሓራ መሬት ተባሂሉ ኣብ ዓፋር ሰፊሩ ዘሎ ንተጋሩ ንህወሓት ከውድቕ ነቲ ትግራይ ዝበሃል ከም ዝድለ ከዳቕቖ ስለ ዘይከኣለ፣ በዓል ጌታቸው ረዳ ድማ ነቲ ዕላምኦም ምስ ፃድቃን ኮይኖም ስለ ዘይተዓወቱሉ ነቲ ሰራዊት ናይ ትግራይ ስሒብካ ሰሓሒብካ ናብ ከምዚ ቦታ ኣምፂኻ ኣዳኽመልና እስከ ንዝብል ኣጀንዳ ንኸገልግለሎም ኢሎም ዝወሰድዎ ስጉምቲ ምዃኑ እዩ ዝንገር ዘሎ። ስለዚ what we see ኣብዚ ሕጂ ንሪኦ ዘለና ኩነታት ማለት እዩ ናይ ብሓቂ ዘገርም እዩ። እቲ ህወሓት ዝበሃል ጠቕላላ ክርመሰሎም ይደልዩ ነይሮም። ዝሞተ ኦርጋናይዜሽን ኮይኑ ወላ ሓንቲ ክገብር ከም ዘይክእል ኮይኑ ክቐውም እዮም ደልዮሞ። እቲ ኩነታት ግን እቲ ህወሓት ከምቲ ንሱ ኣብ ሓሰቦ ዘይኮነ ከም ትሪእዎ ዘለኹም ከምዚ መዓት መንእሰያት ሰራዊት ኮይኖምሉ ከም ዘለውን ብዝተፈላለየ ቀፃሊ ድማ ሓደሽቲ ሰራዊት የመርቕ ከም ዘሎን ወተሃደራዊ ኣቃውማ ናቱ ኣብ ዝበለፀ ኩነታት ከም ዘሎን ኢና ንርኢ ዘለና። እቲ ንሕና ንሪኦ ዘለናን ንሰምዖ ዘለናን ነዚ እዩ ዝመስል። ስለዚ ኣብይ ኣሕመድ ኣብ ዝኸደ ዝማረኽ ንሸነ ዝኾነ ይኹን እዚ ዘይብሉ ጀነራል ዘይብሉ ዕጡቕ ጉጅለ ደባይ ተቃዋሚ ወላ ሓንቲ ትርጉም ንዘይብሉ ሰራዊት ክስዕር ዘይከኣለ እዚኣቶም ተጋሩ መዓት ጀነራላት እዩ ዘሎ። ንምንታይ ብቅዓት ኣለዎም ግን ገለ ገለ ካልእ ኣርእስቲ እዩ። ንሰራዊት ናይ ኢትዮጵያ ዝመርሑ ዝነበሩ ንኢትዮጵያ ዝፈልጡ ነቲ ናይ ኢትዮጵያ ኣካይዳ ዝፈልጡ ጀነራላት እዩ ዘለዎ። ስለዚ ትግራይ is a very serious threat ንኣብይ ኣሕመድ ማለት እዩ። ሕጂ ድማ እቲ ናይ ትግራይ ሓይሊ ጠቕላላ ቆሪፁ ኣንፃር ኣቢ ደው ኢልዎ ዘሎ ነዚ ኣብይ ኣሕመድ እቲ ዝዓበየ ሻቕሎትን ጭንቀትን ፈጢሩሉ ዘሎ ኩነታት ኢና ንርኢ ዘለና። መዓስ እዚ ጥራይ እቲ ዘሎ ኩነታት ናይ ኣቢ ኣብዚ እውን ሓደ ሓድሽ ሓበሬታ ወፂኡ ነይሩ። ንሱ ከዓ እንታይ ዝብል፣ Ethiopian government reportedly deploys thousands of troops to Gojjam amid renewed clashes with Fano forces. ኣብ ጎጃም ንዘሎ ሓይሊ ናይ ፋኖ ንምግጣም ድማ ብዙሕ ሰራዊት ይእቱ ከም ዘሎ ኣብይ ኣሕመድ ብዙሓት ሰራዊት ናቱ ናብ ጎጃም ይእቱ ከም ዘሎን ነዚ ንምስዓር ድማ ተበጊሱ ከም ዘሎን በቲ ንርእዮ ዘለና ድማ እቲ ናይ ጎጃም ፋኖ እንታይ ይመስል ድማ ረዩ ኣብዚ። ዘመቻ ማዕበል በፋኖ ኃይሎች እየተቀለበሰ መሆኑን አመራሮቹ ገለጹ። የአብይ አህመድ አገዛዝ በመላው አማራ ክልል በፋኖ ኃይሎች ላይ ዘመቻ ማዕበል በሚል መጠነ ሰፊ ማጥቃት መክፈቱን የፋኖ አመራሮች ገልጸዋል። ይህ ዘመቻ ማዕበልም ፋኖ እየሰጠ ባለው ከባድ ምላሽ ታጅቦ እንደቀጠለ ነው። አገዛዙ እንደለመደው ከመስከረም ወር በፊት ፋኖን አጠፋለሁ የሚል እቅድ ይዞ እየተንቀሳቀሰ ሲሆን በጎጃም፣ በወሎ፣ በጎንደርና በሸዋ አዳዲስ የሰለጠኑ ምልምል ወታደሮችን ጭምር እያሳተፈ ነው። መከላከያ አለኝ ያለውን አቅም ሁሉ ተጠቅሞ የገባበት ውጊያ መሆኑም ታውቋል። በጎጃም አራቱም አቅጣጫ ከፍተኛ ቁጥር ከምዚ ንሪኦ ዘለና ኣብይ ኣሕመድ ናብ ኤርትራ ኲናት ቅድሚ ምግባሩ ኣብ ኢትዮጵያ ዘሎ ጉዳይ ገለ ነገር ከብፅሖ ክኽእል ኣሎ። ሸበድበድ ናይ ኢትዮጵያ ድማ ብኸምኡ እዩ። ንፋኖ ከዳኽም ክኽእል ኣሎ። ስለዚ በቲ ኣርባዕቲኡ ግንባራት ውግእ ንክገብር ሰራዊት ይእቱ ከም ዘሎ። ስለዚ ንፋኖ ብጎጃም፣ ብጎንደር፣ ብካልእ፣ ብወሎ፣ ብኩሉ ብዘለዎ ሰራዊት ይእትዩ ምሳቶም ክገጥም ይደሊ ከም ዘሎን ፋኖ ድማ ምስዚ ሕጂ ኣቃውማ ዘለዎ እሞ ኸ ምስዚ ሕጂ ዘለዎም ተስፋ ምክንያት ምስ ኤርትራ ክዋጋእ ይሓስብ ኣሎ፣ ምስ ህወሓት ክዋጋእ ይደሊ ኣሎ፣ ምስ ፋኖ ክዋጋእ ይደሊ ኣሎ፣ ምስ ሸነ ገጢሙ ኣሎ። ስለዚ ንኩላቶም ኣቢ ውግእ ይእውጀሎም ስለ ዘሎ ነዞም ካልኦት ሓይልታት ምስ ኤርትራ ንክሰርሑ ምስ ኤርትራ፣ ካብ ኤርትራ ሓገዝ ንክሓቱ፣ ምስ ኤርትራ ርክብ ንክገብሩ ድፍኢት እዩ ዝገብረሎም ዘሎ። That's why ድማ እቲ ናይ ኣቢ ኣካይዳ ሓደ ሓደ ግዜ ንጥፍኣቱ ዘቀላጥፍ እዩ ዝብልዎ ካብዚ ተበጊሶም እዮም። ስለዚ እቲ ፋኖ ዝበሃል ብዝሒ ናይ መንእሰያት ተሰለፍቲ ኣለዎ። ተመክሮ ናይ 2 ዓመት ብውሕዱ ኣንፃር ኣቢ ታንክታትን ድሮናትን ነፈርቲ ኩናትን ሒዙ ዝዋግኦም ዘሎ፣ ኣንፃሩ ገጢሞም ብረት ሒዞም ክዳን ተኸዲኖም ቅድሚ 2 ዓመት ከምዚ ኢሎም ሰልፊ ክገብሩ ከለዉ ክልተ ሰባት ጥራይ እዮም ወይ ሰለስተ ሰባት እዮም ወታደራዊ ክዳን ዘለዎም እቶም ዓለምቲ፣ እቶም ካልኦት ኩሎም ሲቪል ክዳኖም እዮም ገይሮም ነይሮም። ሕጂ ግን እቲ ህዝቢ ኣብ ጎኖም እናተሰለፈ ዕጥቂ እናረኸቡ ኣከዳድና እናገበሩ ምዱብ ሰራዊት እናመሰሉ እዮም ዝኸዱ ዘለዉ። ልዕሊ ኩሉ ድማ ፍናን ዘለዎም እዮም። ንህዝቦምን ንርስቶምን ንመሰሎምን ይቃለሱ ስለ ዘለዉ ንኣቢ ከቢድ እዩ። እቲ ወዲ ኦሮሞ ድዩ ዋላ ወዲ ካልእ ናብዚ መፂኡ ዝዋጋእ ኣብ ምንቲ ምንታይ ክዋጋእ? ንመን እዩ ክወግእ? ንወዲ ዓዲ ህዝቢ ዝሕግዞ ዘሎ፣ ህዝቢ ዘብልዖ ዘሎ፣ ህዝቢ ዘስትዮ ዘሎ፣ መኪና ዘይብሉ ብእግሩ ዝኸይድ ዘሎ፣ ካብ ገዝኡ ማይ ሰትዩ ስድራ ቤቱ መሪቖም ዘፋንዎ ዘሎ። It's a very difficult war። ስለዚ እዚ ኩነታት እዚ ንናይ ኣቢ ኣሕመድ ቀፃልነት ከመይ ኢሉ ክቕፅል እዩ፣ ናበይ ገፁ ክኸይድ እዩ፣ እዚ እዩ ዝውስኖ። ናብ ኤርትራ ዝገብሮ ኩናት ኣይኮነን። ናብ ኤርትራ ኩናት ዘግብሮ ዘሎ ወይ እውን ዝህውፆ ዘሎ ድማ እዝን ወዲ እዝን ንዑ ክሰግር ስለ ዘይክእል ዘሎ፣ ንዑ ክሓልፍ ዓቐበት ኮይንዎ ስለ ዘሎ፣ ኣብ መንጎ ፋኖን ህወሓትን ድማ ዝኾነ ይኹን ናይ ውግእ መንፈስ የለን። ጀነራል ጆን መዲድ ክብሎ ዝፀንሐ ሰሚዕኩሞ ኢኹም። ምስ ፋኖ ክዋግኡ ብዙሕ ምትኹታኽ እዩ ገይሩሎም። ክዋግኡ ግን ኣይደልዩን እዮም። ገጢሞም ኣለዉ እቲ ሽጣራ። ኣቢ ኣሕመድ ንኣምሓራን ተጋሩን ኣባሊዑ፣ ተጋሩ ምስ ኤርትራ እንተተባሊዖምሉ፣ ምስ ኤርትራ ዝኾነ ፀገም ምስ ኣምሓራ እንተተፈጢሩሉ፣ በዚ ገይም እዚ ክነብር ዝደሊ እምበር ናይ ማንም ረብሓ ዘለዎ ከም ዘይኮነ። ዋላ እቶም ኦሮሞ እዮም ኣብ ጎኒ እዚ ፋኖ ዘለዉ። ስምዕዎም ኣብዚ። አንድ ጭራቅ ነው ያለው፣ እሱም አራት ኪሎ ነው ያለው። ሰሜን ያለ ጭራቅ እኛ አናውቅም። ልጆቻችንን በየመንገዱ ሲደፋ የኖረው፣ አጫሉን የበላው፣ በቴን የበላው አንድ ጭራቅ የአብይ አህመድ የሚባል ጭራቅ ነው። ከሰሜን የሚመጣ ጭራቅ የሚባለው እንግዲህ ምናልባት ከትግራይ፣ ከአማራ፣ ከእነሱ እንደሚሉት አሁን አሁን ከኤርትራ እነዚህ ተባብረዋል የሚሉት ነገር አለ። ካዋጣቸው ከተባበሩ የእነሱ ጉዳይ ነው እሱ። ሕጂ እንታይ ንርኢ ኣለና መሲልኩም? ኣቢ ኣሕመድ መህደሚ ከም ዘይብሉ እዩ ዝኸውን ዘሎ። እቲ ናይ ኦሮሞ ኢሊት ድማ እንታይ ይገብር ኣሎ? ህዝቢ ኦሮሞ ዘሳቕዮ ዘሎ ወይ እውን ፍሉይ ፈተና፣ ፍሉይ ፀገም፣ ፍሉይ ከጥፍኦ ዝመፅእ ዘሎ ሓይሊ ካብ ሰሜን ከም ዘየለ ይፈልጥ እዩ። ንህዝቢ ኦሮሞ እንኮላይ ዘሳቕዮ ዘሎ ኣቢ ኣሕመድ ዝበሃል ጋኔን እዩ እዮም ዝብሉ ዘለዉ። ስለዚ እቶም ናይ ኦሮሞ ኢሊት ንኣቢ ኣሕመድ መሕብኢ ንኦሮሞ ንኸይጥቀም ቤላ ገይሮም ይሃርምዎ ኣለዉ። ብኩሉ መንገዲ ድማ እዩ። እዚ በዚ ኣብ ጎኒ ኣቢ ኣሕመድ ዝነበሩ፣ ንኣቢ ኣብ ስልጣን ንክመፅእ ዓቢ ኣስተዋፅኦ ዝገበሩ፣ ነቲ ጉድ ናቱ ንግሆን ምሸትን ዘውፅእዎ ዘለዉ ሰም እዮም። እዚ ድማ እዚኣ ካልኩሌሽን ድማ በዚ ድማ ስምዕዋ። አይሆንም። አፋርን አጥፍተው፣ አፋርን ጨፍልቀው ነው ቀይ ባህር የሚሄዱት የኦነግ ብልጽግና ሰዎች። እነዚህን የላካቸው ምዕራባዊው ዓለም ነው። አማራን የሚያስፈጀው ኦርቶዶክስና አማራን ላጥፋ ብሎ የተነሳው የምዕራቡ ቅድም ደጃዝማች እንዳሉት ነው። የዛ አጀንዳ ኤክስቴንሽን ነው ይሄ። ወዳጄ፣ ኢሳያስን አልወደዱትም። ለነሱ አልገዛ አለ። NGOአቸውን በሙሉ አባረረ። ሰላዮቻቸውን ዘጋ። ምንም ቢቸገር፣ ምንም የኤርትራ ወጣትና ህዝብ ተቸግሮ ቢሰደድ እንኳ ቢያንስ አገራቸውን አልሸጡም። ሰብላቸውን ጄኔቲካሊ ሞዲፋይ አላደረጉም። ብሓፈሻ እንታይ እዮም ዝብሉ ዘለዉ? እቲ ናይ ኣምሓራ ድማ እቲ ዕላማ ናይ ኣቢ ኣሕመድ፣ ኣቢ ኣሕመድ ሓደ ካብቲ ብዙሕ ግዜ ዝኽሰሰላ ውሽጢ ኢትዮጵያ፣ ብፍላይ ኣምሓራ ማለት እዩ፣ ነቲ ኦርቶዶክሳዊት ቤተክርስትያን ንምድኻማ ብዙሕ ስጉምትታት ይኸይድ ከም ዘሎን፣ እዚ ድማ ንሱ ፕሮስፔሪቲ ማለት ናይቲ ብልፅግና ናይ ፕሮቴስታንትን ኣማኒ ስለ ዝኾነ ንዑ ተጠቒሙ ሓደ ካብቲ ሬዚስታንስ ናይቲ ምዕራባዊ ዓለም ከም ድሌቱ ንኸይገብሮ ነቲ ኢትዮጵያ እቲ ኦርቶዶክሳዊ ሃይማኖት ዝበሃል ትራዲሽናል ስለ ዝኾነ ንኩሉ ዓይነት ዕንደራ ኣየፍቅድን እዩ። ስለዚ ንፖለቲካዊ ፀወታ ድማ ስለ ዝድርት ክርመስ ክኽእል ኣለዎ። ንዑ ክትርምስ ተኮይንካ ድማ ጎኒ ጎኒ ነቲ ኦርቶዶክስ ምርማስ ማለት ንሱ ንኣምሓራ ድማ ምርማስ ብሓደ ስለ ዝኾነ፣ ከምኡ እውን ትግራይ ማለት እዩ። እቶም ኦርቶዶክስ ዝበሃሉ ዝበዝሑ ሰምቲ ስለ ዝኾኑ፣ ስለዚ እቲ ገይም ንኢትዮጵያውያን ንምህሳይ ናብ ኤርትራ ገፁ ዘብሎ ዘሎ ድማ እቶም ንኣቢ ዘሸቅልዎ ዘለዉ ኣብ ኤርትራ ዘሎ መንግስቲ እውን ስለ ዘይፈትውዎ፣ ድሌቶም ንክገብሩ ስለ ዘየፍቀደሎም፣ ኣብ ውሽጢ ኣትዮም ብዙሕ ነገር ክገብሩ ዕድል ስለ ዘይሃቦም ዝተገበረ እዩ። ስለዚ እቲ ዘረባ እቲ ናይ ሰሜን ህዝቢ ልክዕ ከምዚ ዝተቃናጀወ ብኣምሓራ ዘሎ፣ ብትግራይ ዘሎ፣ ብኤርትራ ዘሎ፣ እንኮላይ ካብቲ ኦሮሞ ኤሊት ተመሳሳሊ ዘረባ። እዚኣ ድማ እያ ንኣቢ ንጥፍኣቱ ዝያዳ ክሰርሕ ዝኽእል። ኣብዚኣ ከዓ ክውስኸልኩም እየ ሓዳፊቱ። ኣብይ ኣሕመድ ነቶም ኣምሓራ ብኸመይ ክፃወተሎም ከም ዝፈተነ። መንግስት ቆንጆ ነው። እዛ ውስጥ ስንት ጊዜ ተሰብስበናል። እዛ ውስጥ አውቀዋለሁ እና ሐውልቶችን ሰርቷል። ለምንድን ነው የአፄ ኃይለ ሥላሴን ሐውልትና የምኒልክ ሐውልትን እዚህ ውስጥ ያስቀመጥከው ብለው የኦዲፒ አመራር ጠይቋል። ምንድን ነው መልሱ? እናንተ ዝም በሉ፣ አማራን እየሸወድኳቸው ነው። እናንተ ዝም በሉና እኔ እየሸወድኩላችሁ ነው። በቃ ፖለቲካ አይገባችሁም አለን። ኣሚን ኣብይ ኣሕመድ ሓደ ሓደ ግዜ ነቶም ነገስታት ናይ ሽዋ ዝበሃሉ ወይ እውን ነገስታት ናይ ኣምሓራ ንሃይለ ስላሴ ይኹን ንምኒልክ፣ ምኒልክ ስኒ ንህዝቢ ኦሮሞ ኣመና ዘሳቅዮም ዝነበረ ንጉስ እዩ። ቴድሮስ ኢልካ ገለ ኩላቶም እዚኦም ነቲ ናይ ደቡብ ህዝቢ ከም ባርያ ዝጥቀምሉ ዝነበሩ ሰባት እዮም። እንኮላይ ሃይለ ስላሴ። ስለምንታይ ኣብይ ኣሕመድ ነዚኦም ሰባት እዚኣቶም ቤተ መንግስቲ ናይ ምኒልክ ከምኡ ድማ ናይ ሃይለ ስላሴ ገለ እናበለ ዝጅንጅን ኢሎም ምስ ሓተትዎ እቶም ናይ ኦሮሞ ኤሊት ኢልዎ፣ ንስኻትኩም ፖለቲካ ይርዳእኩም ኢልዎ። ነምሓሩ በዚ ጌርካ ኢኻ ትሕዞም። ስቕ ኢልኩም እስከ ተዓዘቡ፣ ንስኹም ትፈልጥዎ ነገር የብልኩምን። ኣነ ነምሓሩ ከመይ ገይረ ይሕዘልኩም፣ ከመይ ገይረ ኣብ ትሕቴኹም የንበርክኾም ባዕለይ ክነግረኩም እየ። ስለዚ ስቕ ኢልኩም ተዓዘቡ ምስ በሎም ሰሚዖም፣ ሓቅኻ ኣለኻ፣ ቀጽል ጥራይ ንዓና እታ ስልጣን ጥራይ ዓቅበልና እምበር ትገብሮ ካልእ ጸገም የብልናን ብምባል ምስኡ ከም ዝቐጸሉ ኢና ንርኢ ዘለና። ስለዚ ናይ ብሓቂ ዘገርም ድራማታት እዩ ዝወጽእ ዘሎ። ንቐጽል እስከ። ውያን ተላሳሊስካ። ቅድሚ እዚኣ ግን እዚኣ ስምዑለይ። 50 ፐርሰንቱን ኢኮኖሚ ያደርገዋል፣ 30 ፐርሰንቱን እሱ ይሰራዋል፣ 20 ፐርሰንቱን ኃላፊነታችን ነች፣ ለቅመን እናስረክባለን፣ እንሰራለን። 20 ፐርሰንቱ ላይስ እየሰራችሁ ነው ወይ ነው ጥያቄው። እሱ በሚገባ። ሉክ፣ በአዲስ መልኩ ወደ ስራ ከተመለስን ወዲህ ዲስኮርሱን ተመልከተው። ከዚህ በፊት ያው ብዙ ነገሮች ሂንት ላለማድረግ፣ if you go back and see some of the stuff, you will see ከአጀንዳ ሰጪነት ወደ አጀንዳ አቀባይነት ቀይረናቸዋል። ህዝቡ ላይ ከመበጣጠስ ምንም እንኳን ራሳቸውን ቢያጠናክሩ እንዲርበተበቱ ማድረግ ተችሏል። በሀገራችን ውስጥ የለውጥ መንፈስ ፈርስት ስቴፕ ወደ ሶስተኛው ጀዋር ብዛዕባ ረጂም ቸንጅ እዩ ዝዛረብ ዘሎ ኣብዚ። ነቲ ስርዓት ንምቕያር እንታይ ዓይነት ስጉምቲ ትገብሩ ኣለኹም ንዝበሎ ሓንቲ ዘረባ ኣላቶ። 50 ፐርሰንት እቲ ቁጠባ እዩ ዝገብረልና ዘሎ፣ 30 ፐርሰንት ሓሶትን ምድንጋርን ናይ ኣቢ፣ 20 ፐርሰንት ድማ ናትና ቃልሲ ምስ በለ፣ እሞ እቲ 20 ፐርሰንት ቃልሲ ናትኩም ከ ትገብርዎ ኣለኹም ዶ እዩ እቲ ሕቶ ኢልዎስ፣ ብትኽክል ንሰርሖ ኣለና ኢሉ። እቲ ሕቶ ኣመና እዩ ዝመጽእ ዘሎ። ኢትዮጵያውያን ኣብዚ እዋን እዚ ብሓደ ኮይኖም ክሰርሑ ከለዉ ንኣቢ ሓደ ዓይነት ድምፂ ንኩሉ ህዝቢ ኢትዮጵያ ዝርብሽ ዘሎ ሓደ ዓንዳር መራሒ ምዃኑ ንሰርሕ ኣለና። ህዝቢ ኢትዮጵያ ድማ እናሓበረ ይመጽእ ኣሎ። ክበታትኖ መቓቒሉ ከም ድሌቱ እናሓትቶም እናተባልዑ ክገብሮም ዝደሊ ዝነበረ ሕጂ ብሓደ ኮይኖም ናይ ኣምሓራ ይኹን ናይ ኩሉ ናብ ኣቢ ጥራይ ዝጠመተ ሕቶታት የልዕል ከም ዘሎን እዚ ድማ ዝለዓለ ጭንቀት ፈጢሩሉ ዘሎ እዩ። ኣብ መወዳእታ ዝብላ ግን ሓንቲ ዘረባ ምዕራፍ እየገባ ነው። የመጀመሪያው ምዕራፍ ህዝቡ ወደ ትግል መንፈስ መመለስ ነበር። አሁን ትግሉ እንዲጀምር ተደርጓል። ቀጥሎ ትራንዚሽን ነው የምንሰራው። ይህ የምንደብቀው ነገር አይደለም። እኔ ሁሌም ብያለሁ፣ የሀገራችን ምሁራን፣ የሀገራችን ሊቃኖች ለውጥ እየመጣ ነው። It's coming። እሱ ችግር በውርርዱን ጨርሰዋለን። እሱ ጨበጣ አይሆንም። ቀጣይ ምን እንታይ ዝብል ዘሎ ጀዋር፣ ለውጢ እናመፀ እዩ። ከመይ ጌርና ትራንዚሽን ንገብር ጥራይ ኢና ንዘራረብ ዘለና። ስለዚ እቲ ምሁራንን ሊቃውንትን ኩላቶም እቲ ለውጢ ይመፅእ ከም ዘሎ ቅቡል ጌርና ንውሰዶ። ህዝቢ ድማ ኣብቲ ናይ ቃልሲ መንፈስ ኣትዩ ኣሎ። ዝወርዶ ዘሎ ፀገም ርእዩ ኣሎ። ከመይ ጌርካ ነዚ ትኣሊ ዳርጋ እናተወደ እዩ ዝመፅእ ዘሎ። ለውጢ ድማ ቀሪቡ እዩ ዘሎ። ከመይ ጌርና ነቲ ለውጢ ተቐቢልና ነሰጋግሮ ጥራይ እቲ ዘሎ እቲ ሕቶ እዩ ዘሎ። ስለዚ ዊሲ እቲ ኩነታት ናይ ኢትዮጵያ ከመይ ከም ዝኾነ እንተኾነ ብዘይ ኩናትን ዕግርግርን ኣቢ ኣብታ መዕቆቢቱ ኢማራት ቅልጥፍ ኢሉ ይኸይድ ይኸውን፣ እንተዘየለ ድማ እቲ ኩነታት እናኸበደ ጥራይ ክኸይድ ከም ዝኽእል እዩ ጀዋር ዝነግር ዘሎ። ኣብዚ እስከ ንስማዕ በዚ ኸዓ ኣማኑኤል ኣሰና ምስ ሓደ ሰብ ዝገበሮ። ውያን ተላሳሊስካ ምሳኻትኩም ጸገም የብሉን ዋላ ከምዚ ክንገብረልኩም ንኽእል ኢና ክትብሎም ከለኻ ንኢትዮጵያውያን ጥራይ ዘይኮነ ኢንካሬጅ ዝገብሮም ነቲ ወራር ክቕጽልዎ ማሕበረሰብ ዓለም እውን ወይለይ እምበኣር ኤርትራውያን ሰልችይዎም እዩ እቲ ናጽነት ደኺሞም እዮም ዘለዉ ስለዚ ኢሎም ነቲ ናይ ቀደም ውዲት ክደግምዎ ዕድል ኢኻ ትኸፍት ዘለኻ። ስለዚ ኤርትራዊ ልኡላውነቱ ኣብ ምኽባር ሓድነት ክህልዎ ክኽእል ኣለዎ። ብሓደ ቦታ ጠጠው ክብል ኣለዎ። ነቲ ስርዓት ከዓ ከም ፀላኢኡ እንዳተቃለሰ ማለት እዩ። ተረዲኻኒ? እዚኦም ክልቲኦም ፀላእትና ኢና ንብል ዘለና ንሕና። ክልቲኦም ፀላእቲ ህዝቢ ኤርትራ እዮም። እኮ ተሰማሚዐ እሞ ስምዓኒ፣ ንዓሰብ ዝመፅእ እኮ ኢለ እየ። ንሰማማዕ ኩልና ጠጠው ክንብለሉ ኢና። ምንም ፍንክች ኣይንብልን ኢና። እንተወሓደ ኣማኑኤል ኣሰና እንተወሓደ ትኽክለኛ ልኡላውነት ናይ ኤርትራ ኣሚኑ ዝቃወም ከም ዝኾነ እናነፀረ ይመፅእ ኣሎ። ኩላ እታ ጉሒላን ጓሓፍን ድማ ኣብ ንሓድሕዳ ክትባላዕ ትውዕል ኣላ። ምስ ኣቢ ምስራሕ ማለት ከም ተቃዋሚ ናፅነት ናይ ኤርትራ ዘይተኽብር ምዃንካ፣ ናፃ ሃገር ክትህልወካ ሕልሚ ዘይብልካ ምዃንካ ኢኻ ትገልፅ ዘለኻ። ስለዚ ንስኻ እቲ ትገብሮ ኩሉ ኮንቶ ናይ ኮንቶ ከም ዝኾነ እዩ ዝፍለጥ። ምክንያቱ ንሕና ናብ ዲፕሎማሲ ክንከይድ ከለና ማሕበረሰብ ዓለም ፀቕጢ ይገብረልና እዩ። ታወት ኢኹም ንስኹም፣ ቅርፅኹም እንታይ እዩ? ዕላማኹም እንታይ እዩ? ሰነድኩም እንታይ እዩ? ፀቕጢ ይገብረልና እዩ። ለውጢ ከም ዘድልዮ ይኣምን እዩ ኢንተርናሽናል ኮሚኒቲ። ግን ኣካያዲ ኣካል ይደሊ፣ ኣሰናዳኢ ኣካል ነቲ ለውጢ ይደሊ። ኮሚኒቲና ከዓ ማዕሪኡ ክርድኦ ይግብኦ። እንደገና እዚ መላፍንትና ኣካል እውን ድፍኢት ይገብረልና እዩ። ከምታ ዳዊት ዝበላ እንታይ ትገብሩ ኣለኹም ኣብ ከተማ ይብል እዩ። ካይ እንዶ ቅርፅኹም ኣስተኻኽሉ መዓራሩ ይብል እዩ። ስለዚ ኣሕዋትና ከዓ ነዚ ክርድእዎ ኣለዎም። ካብ ገዛና ዝመፀ ብሕርያና ንገብሮ ነገር ኣይኮነን። ኣታ ስቕ ኢልካ እንዶ ዓጀውጀው ኣይትበል፣ ንስኻ መጋበርያ ኢኻ፣ ተምፅኦ ነገር የብልካን። ኣይ ናይ ኢንተርናሽናል ኮሚኒቲ ንዓኻ ክዛረብ ወደይ፣ ንስኻ ንማልያኻ ጥራይ ንነብስኻ ንረብሓኻን ወኪልካ ትኸይድ ዘለኻ። ብሓፈሻ ተቃውሞ ዝበሃል ዝነበረ ዝቐተልዎ እዚኣቶም ምዃኖም ባዕሎም እዮም ዝእመኑ ዘለዉ። እታ ዝርካባ ሰብ ድማ ኣንጻሩ እያ ትዛረብ ዘላ። ስለምንታይ? እዚ ሰብ እዚ ነታ ዝነበረ ትልኽ ትብል ዝነበረ ተቃውሞ ሽም ዝነበራ ረኪስዋ በሊዕዋ ከም ዘሎ። ምክንያቱ ኣዲስ ኣበባ ኣብ ትሕታ ኣቢ እኳ ነዚኣቶም ንክቐርብ እንታይ እሞ እንታይ እዮም ክገብሩሉ? እንታይ ሰብ መንእሰይ ስለ ዘለዎም እዮም? እንተወሓደ ከም ተቃወምቲ ናይ ኤርትራ እንተለዉ ኢሎም ክሕዝ የዋፅኦ እዩ። ምስቲ ሬጂም ቸንጅ ዶ ገለ ዶ ድብሎ ዘሎ ግን I don't know። ኣብዚ ሓደ ሰብ መን ምዃኑ ይፈለጥክዎን እስከ ስምዕዎ ኣብዚ። ንመንግስቲ ኤርትራ ንምግልባጥ ወይ ሓይሊ ናይ ትግራይ ወይ ሓይሊ ናይ ፒፒ ተጠቂምካ ክግልበጥ ብምንም ተኣምር ኣይሕሰብን። ክሕሰብ ኣይግብኦን፣ ክሓስቡ ይግብኦም ንሳቶም ባዕሎም። ግን ንሱ ዝሓስቡ ሰባት እዮም። መንግስቲ ኤርትራ ንምግልባጥ ምስ ፒፒ ኦር ምስ ህወሓት ካብኡ ናይ ቲዲኤፍ ሓይሊ እውን ተጠቂምካ መንግስቲ ኤርትራ ምውጋድ ዝብል ፕላን ስለ ዝነበሮም እዩ። ንሱ ስለ ዝተኾለፈ ይመስለኒ ዘንጫዕጭ ሰልጠነ ገለመለ ዘምፅዎም ሓሳባት ብዙሕ ግዜ እውን ዘየስማዕምዖም ምስ ሰልጠነ ምሳይ እውን ኣብዞም ሓሳባት እዚኦም ስለ ዝፅመድ እዩ። እዚ ትክክል ኣይኮነን። ብወገን ትግራይ ዝመፅእ ከዓ መንግስቲ ኤርትራ በዲሉና እዩ፣ መንግስቲ ኤርትራ ጨፍጭፉና እዩ፣ ጀኖሳይድ ምስ ንክፍፅም ዝዓደሞ መንግስቲ ኢትዮጵያ ኮይኑ ጀኖሳይድ ፈፂሙልና እዩ ዝብል እዩ። ልክዕ እዩ። እዛ ኣባህላ እዚኣ፣ እዘን ቃላት እዚአን እየን መንግስቲ ኤርትራ ኣብ ርእሲ ትግራይ መፂኡ ነዚ ነገር እዚ ክፍፅም ዝገበሮ እውን 20 ዓመት ዝኸተልናዮ ፕሮጀክት እዩ። ዝተሰሓሓተ ፕሮጀክት ዝተኸተልናዮ ፕሮጀክት ኣሎ። ፕሮጀክት ንሱ እዩ ንኣና ኣድሚና፣ ንኣና ጎዲእና። ክንገብሮ ስለ ኣይነበረናን ክንቃወም ይግበአና ነይሩ። ዝኾነ ዋላ ሓደ ሰብ ነዚ ዝስራሕ ደጊፉ ዝኸድ እምበር ዝቃወም ሰብ ኣይነበረን። ስለዚ ናታ መልሲ ኢና ረኺብና። ግጉይ ፖሊሲ እንትኽተል ተሎ ኢህኣዴግ ከም ኢህኣዴግ፣ ከም ህወሓት ከዓ ኦነር ተባሂሉ እውን ይፅዋዕ ስለ ዝነበረ ኣብቲ ሽዑ ሰዓት ዋላ ውዩ እውን ኣብዚ ካሊእ ስትራተጂ ብኤርትራ ሸነኽ ኣርዒድዎ ድዩ ነቲ ህዝቢ? ኣፍሪሕዎ ድዩ ከምኡ ገይርዎ? ንሕና ኸ ኣትሊስት እዚ ስርዓት እዚ ነቶም ፖለቲካ ዝሰርሑ ዘለዉ ኣሕዋትና፣ ነቶም ፖለቲካል ኣክቲቭሊ ዝነጥፉ ዘለዉ፣ ቃልሲ ክንመርሕ ኢና ዝብሉ ዘለዉ ኣሕዋት፣ ነቲ ክርድእዎ ንደልዮ ነገር እንታይ እዩ? እዚ ስርዓት ዝኸደን ዘሎ ኣከያይዳታት ጽባሕ ንግሆ ኤርትራን ኤርትራውነትን ሰላም ረኺቡ ዘይከደሉ ኩነታት ንምፍጣር እዩ። ፍልልያት ንምፍጣር ኩሉ ቋንቋ ይጥቀም ኣሎ። እቲ ፍልልያት እዚ ውጽኢት ኣምጺኡ ነቲ ስርዓት ኣብ ደገ ነቲ ብሓባር ዝቃለስ ዝነበረ ከማን ፍልልይ ፈጢሩሉ ከሎ ንዕኡ ተቐቢልካ ትኸዶ መንገዲ እስኻ ብዘይቲ ካልእ ብጻይካ ኢኻ ማለት እዩ። እቲ ከኣኒ ስክፍታን ምትፍናንን ክፈጥር እምበር ነቲ ቃልሲ ንቕድሚት ወሲዱ ከዐውት ኣይክእልን እዩ። ስለዚ እቲ ንኽግበር እቲ ደው ይበል ንብል የለና። ነቲ ካልእ እንዳሰራሕካ ከለኻ እሞ ኸኣ ዝመጹ ዘለዉ ሕቶታት ኢንተርተይን ከይገበርካ። ናይ መግዛእቲ ሽም እያ። ሲጀመር ማለት እዩ። ናይ መግዛእቲ ሽም እያ እምበር፣ ማንም እንታይ ሽም ዘበለካ የለን። ጣልያን ዝሃበካ እዩ። ተረዲእካ? ካልኣይቲ ነገር ከዓ ኤርትራ ትብልዋ ዘለኹም ናይ ዜግነት ሃገር እያ እምበር ናይ ማንነት ሃገር ኣይኮነትን እያ። ብፍጹም ተኣምር ናይ ማንነት ሃገር ኣይኮነትን። እዚኣ ሕጂ ፖለቲካ ፈሊጠ ንሰባት ክምህር እየ ትብል ዘላ። ኣሜሪካ ዝበሃል ሃገር እውን ናይ ዜግነት ሃገር እዩ። ዝበዝሓ ሃገራት ድማ ናይ ዜግነት ሃገራት እየን። ምናልባት ናይ መንነት ሃገር ዝበሃል እንተሎ ኮይኑ ሶማልያ እዩ። ቋንቋኡ ሶማል፣ ባህሉ ሶማላዊ፣ እቲ ሃገር ድማ ሶማልያ ትበሃል። ምናልባት ኣብ ዓለም እንተላ ሶማልያ ጥራይ እያ ሙሉእ ብሙሉእ ሓደ ዓይነት ህዝቢ ዘለዋ ኣብ ዝበዝሐ ማለት እዩ። ካልኦት ሃገራት ዝተፈላለዩ ዜጋታት ስለ ዝቕመጥዋ ናይ ዜግነት ሃገር ኢኻ ትገብር። ናይ መንነት ሃገር ክትገብር ሃገር ክኸውን ኣይክእልን እዩ። That's why ድማ ኢትዮጵያ ፌል ገይራ ዘላ። በሃም ዝርዳእኪ ተነይሩ ኢትዮጵያ ሽግራ እኮ ናይ መንነት ሃገር ክገብሩ ስለ ዝፈተኑ እዩ። ብዙሓት መንነት ዘለዋ ከመይ ጌርካ ሃገር ክትምስርት? ነቶም ሰባት መሰሎም ሓሊኻ ሓባራዊ ዜግነት ናይ ዜግነት ሃገር ኢኻ ክትሃንፅ ትኽእል። እቲ ዜግነት ዝበሃል ድማ ሃገራዊ መንነት ዝኸውን። ግን ምናልባት ንእሽተይ ስለ ዝኾነት ከይርዳእ ይኽእል እዩ። እሳስ ፓሽነትሊ ፈሊጠ ኢላ እያ ንሰብ ከተፍልጥ ትፍትን ዘላ። እዚ ድማ እቲ ፀገም ኮይኑና ዘሎ። እዚኦም ሰባት እዚኣቶም እቲ መንነት ዝበሃል ሃገራዊ መንነት ዝበሃል ኣሎ ዘይርዳእኩም እንተኮይኑ ኣብ ካልእ ፕላኔት ኪዱ። Everywhere you go ሱዳናውያን ሓደ ኣይኮነን መበቆሎም። መዓት ዜግነት እዩ ዘሎ። ሱዳናዊ ዝበሃል ሃገር ግን ኣሎ። Everywhere you go the same። ዓዲ እንግሊዝ ኪዱ ውሑዳት እዮም እንግሊዛውያን ኦሪጂናል። ብዙሓት ሰባት ካብ ካልእ መፂኦም ኣለዉ። እንግሊዛዊ ዝበሃል ዜግነትን መንነትን ድማ ኣሎ። UK identity፣ British identity ይበሃል። ኣብ ኣሜሪካ ተኸይድካ ካብ ኩሉ ዓለም ዝተሰደደ ዝበሃል ኣሎ። US identity፣ American identity ዝበሃል ግን ኣሎ። ስለዚ በዓል እዚኣ መጀመርያ ክመሃራ እዩ ዝግባአን፣ ግን ንምፍላጥ ዝኣክል ድማ ነቲ ሰብ ከነፍልጥ ኣለና። ኢራ ከምቲ ሕልሞም ኣብ ቀይሕ ባሕሪ ነይሮም እንተዝኾኑ መን እዩ ናብ ኤርትራ ገጹ ዝጥምት? ናትካ ፖለቲካን ናትካ ዲፕሎማሲን ቁሊሕ ዝብሎ ሰብ የለን። ሓይሊ ኣለካ፣ ዓቕሚ ኣለካ፣ ትከላኸል፣ ሃገርካን ክብረትካን ትድሕን። ሓይሊ የብልካን፣ ናትካ ዲፕሎማሲ ትርጉም የብሉን። ስለዚ ኣየናይ ቀዳምነት ኣብ ሓንቲ ሃገር? ኣብ ሓንቲ ሃገር ቀዳምነት ንክትነብርን ንክትሓርስን ክትመሃርን ክትሕከምን እውን እንተኾንካ ክትከላኸልን ክብሪ ሃገርካን ልኡላውነትካን ክትሕሉ እንተኽኢልካ ጥራሕ እዩ። ልኡላውነት ዘይብሉ ሃገር ምስ ዝሽየጥ እቲ ኩሉ ዝበሃል ዘሎ ብድሕሪኡ ዝመጽእ ሕቶ ናይ ዴሞክራሲ፣ ሕቶ ናይ እምነታት፣ ሕቶ ናይ ሕርሻን ትምህርትን ኢንዳስትሪን ኣይክህሉን እዩ። ስለዚ ሕጂ ይረአ ኣሎ። ዓለም ዘገርም፣ ዓለም ዘኽብሮ፣ ዓለም ዝሰግደሉ ናይ ዲፕሎማሲ ቋንቋ በቲ ዝስምዖምን በቲ ዝርድኦምን ገይራ ኤርትራ ኣብቲ ዝለዓለ ጥርዚ ኣትያ ኣላ። ወተሃደራውን ክብሪ ናይ ልኡላውነትካን ምስ ኣኽበርካ ሃገራት የኽብራኻ። ብደረጃ መራሒ ከዓኒ ህዝብኻ ጠሚርካ፣ ህዝብኻ መሪሕካ ኣብ ዝብጻሕ ምስ በጻሕካ እቶም መዘናኻ መራሕቲ ሃገራት ከኣ የኽብሩኻ። ከምዚ ሕጂ ንሪኦ ዘለና ንክቡር ፕረዚደንት ኢሳያስ ኣፈወርቂ ገይሮም ብኽብሪ ዝቕበልዎ ዘለዉ ሞት ደልዮም ኣይኮኑን። ሃገር ኮይና እያ ቆይማ እያ። ከመይ ኢለን ሃገራት ትቆማ? ቀላል እያ እታ መልሲ። ሃገራት ኦኬ፣ I don't know፣ እታ ድምፂ እታ ኮይና ጠፊኣ። Not good። ዝቆስል ዘሎ። ኤኒወይ፣ እዛ ኣቶ ኣላዛር ዝብላ ዝፀንሐ ድማ ዝበለፀት ሕቶ እያ። እቲ ኩነታት ሓይሊ ምስ ሃለወካ ኢኻ ኣብ ዓለም ተሰማዕነት ትረክብ። ሓይሊ ምስ ሃለወካ ኢኻ ኣብ ኤርትራ፣ ኣብ ዓለም፣ እዛ ዓለም እዚኣ ዲፕሎማሲ ዶ ገለ ዶ ሓይሊ ምስ ሃለወካ እያ። ሕጂ ዘለናዮ መድረኽ ድማ ወተሃደራዊ ሓይሊ ዝበለፀ ክኸውን ከሎ ወይ እውን ንህላዌኻ ኣገዳሲ ክኸውን ከሎ ቁጠባዊ ሓይሊ፣ ፖለቲካዊ ሓይሊ፣ ዲፕሎማሲያዊ ሓይሊ እውን ካብኡ ዝነዓቕ ከም ዘይኮነ ምፍላጥ የድሊ። ካብ ዲፕሎማሲ ከይወፃና ድማ ለንቀነ፣ መቸም፣ ኣብ ብዙሕ ግዜ፣ ወይዘሮ ሶፊያ ተስፋማርያም ሓንቲ ካብተን ንሕበነለን ዲፕሎማትስ ከም ምዃና መጠን ኩሉ ግዜ ገለ ምንቅስቃሳት እንተሎ ተርእየና ሰብ እያ። ኣምላኽ ይሓግዝኪ ክንብላ ንደሊ። ብዙሕ ግዜ ነቲ ትገብሮ እውን ኣብ ሶሻል ሚድያ ብምፅሓፍ ኣፕዴት ትበና ስለ ዝኾነት፣ ካልኦት ኣምባሳደራት ዝሰርሑ የለውን ወይ እውን ዝኾነ ነገር ይገብሩ የለውን ማለትና ኣይኮነን። But it is important ነቲ ህዝቢ ድማ ነቲ ትገብሮ ዘለኻ፣ ኩላቶም ኣምባሳደራት ናይ ኤርትራ ዳርጋ ዝበዝሑ ኣካውንት ኣለዎም። ስለዚ ነቲ ዝገብርዎ ዘለዉ ነቲ ሕብረተሰብ ምሕባር ድማ ኣገዳስነት ክህልዎ እዩ። ምክንያቱ ንሕና እውን ክንሕበር ስለ ዘለና። ኤኒወይ፣ እንታይ ክብል እየ ደልየ፣ ንኣምባሳደር ሶፊያ ተስፋማርያም ኣምላኽ ሓግዝኪ ክብላ ይደሊ። ልዕሊ ኩሉ እቲ ትገብሮ ዘላ ንዓና ድማ ኣፕዴት ትበና ስለ ዘላ ድማ ብዝበለፀ ክብሪ ኣለኒ እናበልኩ፣ ንእሽተይ እስከ ካብታ ርእሲ ከይወፃና ኣብቲ ናይ ሶሻል ላይፍ ክንሓልፍ። ሃብኒ ሚልካ፣ እንታይ ዘበን ኢና በጺሕና ደቀይ? ሕጂ ንስኽስ ብድንግልናኺ ኢኺ ዘለኺ ማለት ድዩ? ድንግልን ፈረቓን። ኣቲ ደሓን ፍርቂ እሞ ጽንሓልኪ፣ ፈረቓን ዝበሃል የለን። እቲ ኸሸምሸም ምባል ሓቖፈኒ ሰዓመኒ ንባዕሉ ዳርጋ ፍርቂ ድንግልናኻ ምሻጥ ዘይኮነን። እንታይ ደኣ ትስሕቒ? ኣደይ ለይቲ ኪዳን ዝበሃላ በዓልቲ ዓድና፣ እንታይ ደኣ ኣሎ እዚ ቆልዓ ነዚ መግቢ በልዐልክን ኣሎ እሞ ከይውድአልክን ምስ በልወንሲ፣ ደሓን ኣይትሸገሩ፣ ብማንካ ገይሩ እዩ ዝበልዖ ዘሎ ኢለንኦም በሃል። ብማንካ ስለ ዝበልዐስ ኣይውድኦን እዩ ኢለን ድየን ሓሲበን? እዘን ናይ ሎሚ ዘለኽን ከኣ ከምኣ ኢኽን። ስዒምኒ እምበር ምሳይ እኮ ኣይደቀሰን ኢልክን ብድንግልናኽን ዘለኽን መስለክን። ጀና ኢኺ ምሽ? እንተ ተሳዒምካ ድንግልናኻ ወሲድልካ ማለት ድዩ? ጸብሒ ስለ ዘይነበሮስ ኣይበላዕኹን ዶ በሃሊ፣ ባኒ ጥራይ ስለ ዝኾነ። ኦይ። ድንግልና ካብ ክብሪ ነብስኻ ጀሚሩ ናብ ክብሪ ስጋኻ እዩ ዝበጽሕ። ኣእምሮኻ፣ ዓይንኻ፣ ብኹሉ ነገርካ ንጹህ ተዘይኮንካ ድንግልና ኣይኮነን። ከመይ ውዒልክን? ሕጂ ንስኽስ ብኹሉ ነገረይሲ ድንግል እየ ዲኺ ትብሊ ዘለኺ? ድንግልን ፈረቓን እኮ ኢለኪ። ሚልካ በዚ መንገዲ ኣመጹ ሓደ ክርማሕ ኢሉ ዝሰኸረ ወዲ ርኤ። እሞኸ? እንድዒ ምሳኹም ከይከውን ኢለ። ቀትሪ ምድሪ ዶ ጥርንቕ ኢሉ ተጻዒኑ ነይሩ። ኣብ ኢዱ ጥርሙዝ ናይ ቢራ ሒዙ፣ ንስኻ ግን ሓደ ወያል ኢኻ ብሎ ነይሩ። እዋይ፣ እዋይ ሽግር። ኣብዚኣ እስከ ራዩለይ፣ ኣነ ነዚኣ እየ ከርእየኩም፣ ነዞም ናይ በዓል ዓካት እኮ። ነዚኣ ጓል እስከ ራዩለይ፣ ኣነ ሕማቕ ቪድዮ እንድዩ ግን ሰብ ክመሃረሉ። सब पता चल रहा है। आज चड्डी नहीं पहने हो ना, सब पता चल እዚኣ ሰብ እዚኣ ኮይና ትሽገሮ ዘላን ገለመለንሲ እስከ ረእይዎ። ኣነሲ መን ነዚ ክሳዳ ረጊጹ ነዚ ክዳን እዚ ተኸደኒ ኢሉ እዩ ሰዲድዋ? ኣሚና ኣብ ገለ ፖይንትስ ምርዳእ እኳ እዩ ዝኣብየኒ። ባዕላ ኣብ መስትያት ተገቲራ ሪኣ ገለ ተኸዲናቶ መጺኣሲ ንፋስ መጺኡ ኢላ ሕግብግብ ገለ ክትብል ከላ ቫይራል እዩ ኮይኑ ነይሩ እዚ ቪድዮ እዚ። ኣብ ገለ ገለ እቲ ኣከዳድናሲ በቃ፣ I don't know፣ ናይ ገለ ገለ ደቂ ኣንስትዮስ ቅድድም መን ጥራያ ከደት፣ ናብ መን ጥራያ ዕራቓ ከይዳ ኣብ ውድድር ዝኣተዋ እየን ዝመስላ ዘለዋ። መብዛሕትኡ ግዜ ከምዚአን ዓይነት ትገብራ ደቂ ኣንስትዮ ነተን ንኣሽቱ ደቅና ክትኮና ትኽእላ፣ ነተን ሓፍትና እውን ክንመኽረክን ከምዚአን ዓይነት ዝገብራ ኣቓልቦ ናይ ኣወዳት ትስዕባ እየን። ንሕማቕ ዝደልይወን ኣቓልቦ እየን ግን ዝስዕባ። ነዚኣ ከምዚኣ ኢላ ጥራያ ከላ ዝረኣያ ንሓዳርን ንቁም ነገርን ክሓስባ ኣይክእልን እዩ። ዝሓስባ እንተሎ ድማ ካልእ ጸገም ስለ ዘለዎ ጥራይ እዩ። እምበር ጥዑይ ሰብ ነዚኣ ርእዩ ከም ወዲ ተባዕታይ ምሳ ጾታዊ ርክብ ክገብር፣ ምሳ ክድቅስ ክብህጋ ይኽእል እዩ። ሓዳር ምስ ከምዚኣ ዓይነት ክገብር ግን ኣይብህግን እዩ። ከምዚ ኢለን እናኸዳ ኸኣ እንታይ ኮይኖም እዮም እቶም ኣወዳት ሓዳር ዘይገብሩና ኢለን ክዛረባ ከለዋ ኸኣ ኣይሓፍራን እየን። Anyway፣ እዚ እውን ልቦና ዘድልዮ ኮይኑ ይስምዓኒ። እስከ ኣብ መወዳእታ ብልብም ዝበለ ዘረባ ክንውድእ። ተቐይሩ እዩ ደሎ እኮ፣ ወዲ ክሓዝል ጀሚሩ እዩ። እወ፣ ዘመናዊ ማሕዘል ወዲ ዝሓዝለሉ እዩ መፂኡ ደሎ። ከመይ ኢሉ እዛ ጓለይ? እዋ፣ ወዲ ገጥ ኣቢሉ ብቕድሚት ይሓቕፎ ነቲ ቆልዓ። ኣየ። ኣየ እስኪ በሊ። ወይ ከዓ ብድሕሪት ሓዝሎ። ንሕና ዳርጋ ምሕዛል እንዳገደፍናዮ ከይድና እዩ። ስለ ዝኾንኩ። እወ፣ ምስ ተመነዎም ዶ ንሳ መኺሮም? ምስ ተመነዎም ዶ ንሳ መኺሮም? እወ፣ ምሕቋፍ ረብሪቦም። ዋይ ደቀይ፣ ዋይ ደቀይ፣ ዋይ ደቀይ፣ ዋይ ደቀይ። እንታይ ከ እቲ ጨርቆ? እንታይ ከ እቲ መሕዘልዮ? ቃቃታ መልጎም ኣለዎ። ገደደ። ብስነ ስርዓት ሰጥ ኣቢሉ እዩ ድሓዝል። ክንዛ ማሕዘል እኮ ኣይትመጽን እያ። ካብ ንሕና እታ ማሕዘል ኣነ ኣይበጻሕክዋን እንድየ ኣይገበርኳን ኣለኹ፣ ግን I don't see a problem ወድኻ ንምሕዛል፣ per definition ወይ ካብ እንታ ሽምክረዮ ከለኹ ወድና ሓቒፍና ንኽንከይድ፣ ወድና ንኽንሓቁፍ ዘየጽልኣና ክሳብ ዝኾነ ወድኻ ምሕቋፍ ወይ እውን ምሕዛል እውን ነቲ ሓቒፍካዮ ዘለኻ ስራሕ እዩ ከፋኹስ ዝኽእል ከም ናተይ ርድኢት ክርእዮ ከለኹ። ስለዚ እተን ኣዴና ምግራመን የገርመኒ እዩ። ብዙሕ ነገራት ኣሎ ኣነ ዘይቅበሎ፣ ንኣብነት ኣለዉ ነገራት እዚ ንሰበይቲ ቡን ምፍላሕ ዶ ገለ ዶ እዚ፣ I don't know፣ ኣነሲ ኣይቅበሎን እየ። ሶሪ፣ ምናልባት ንዓይ ትራዲሽናል ጥንታዊ ሰብ ክትብሉ እንትኽእሉ ኢኹም፣ ኣይቅበሎን እየ እዚ ነገራት እዚ። ኣነ ሕግብግብ ፍኹሰት ጥራይ ኮይኑ እዩ ዝስምዓኒ። ገለ ገለ ነገራት እቲ ቡን ዛቱ ብባህሊ ነገር ጓል ኣንስተይቲ ስለ ትገብሮ እዩ እቲ ናይ ቡንን ጀበናን ደስ ዝብለና እምበር፣ ነታ ጀበና ወዲ ኣብ ድኳን ገይሩ እንተዝገብረለይ ኣነ ኣይምሰተኽዋን ክነግረኩም። በታ ኣገባብ ንሕና ንፈልጣ ወዲ ገይሩለይ ከማን ኣይትብርሃንን እያ እታ ቡን። ብሓፈሻ እንድሕር ባዕልኻ ክትገብር ኮይንካ እኮ በቲ ማሽን ባዕልና ንገብር ኢና፣ ዝጸገም የብሉን። ስለዚ እቲ ትራዲሽናል ምስ ትራዲሽን ጥራይ እዩ መቐረት ዝህልዎ። So much about እዘን ኣዴታት ዝዛረብዎ ዘለዋ ግን ናይ ብሓቂ ነቲ ሕብረተሰብና ኣብቲ ናይ ቀደሙ ንምምላስ ኣገዳስነት ኣለዎ እናበልኩ ናይ ሎም ኣርእስቲ ኣብዚ ክውድእ። ላይክ ግበሩ፣ ሼር ግበሩ፣ ሰፖርት ግበሩ። ባህልና ንዓቅብ፣ ክብርና ኣብኡ እዩ ዘሎ እናበልኩ ምስዚኣ ጥዕምቲ ደርፊ ክገድፈኩም። እዛ ዓደይ ዘይፈለጣ ተሎ፣ ተበራበር ንዓ ንቓሕ በሎ። ለምለም ዓደይ ዘይረኣየ ዘሎ፣ ጨና እያ ሃብታም ብተፈጥሮ። ተሰዊኦም ንሓንቲ ኤሪትራ፣ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ፣ ከይበሉ ዓደይ ዓድኻ።